هاللويا خمي حاضركم ساعتنا خلينا هاللويا خلاتنا منفس صلوت كوينا هاللويا نجزيابهر كنا مسجونينا بس ساعات زين نجزيابهر العل كنا بلينا هاللويا كلاتنا منفس صلوت كوينا هاللويا هاللويا أنا بجزيابهر كنقربينا هاللويا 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 بمسجانا أنا بجزيابهر كنقربينا هاللويا بمسجانا أنا بجزيابهر كنمتسينا هاللويا إذا عدل زي سلاز حابنا نجزيابهر كنا مسجونينا هاللويا إذا ما عدل زي سلاز خفتلنا نجزيابهر كنا مسجونينا هاللويا محرتو سلاز بزحلنا نجزيابهر كنا مسجونينا هاللويا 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 إذا عدل زي أنا نجزيابهر عمو هاللويا كنا مسجونينا حواتي هاللويا هاللويا محرتو سلاز بزحلنا طرحنا أبزز لنا محرتو سلاز بزحلنا طرحنا هاللويا هاللويا أكيد عبيت زبان صقوه نقرب زخالنا محرتو سلاز بزحت رحي هاللويا سناينتو بهوتنا سلاز بزحت رحي هاللويا تمسجن إجزيابهر أبو هاللويا بزرف دزينا مسجنا كالنا إجزيابهر بز ساعات زين عبيا كالنا إجزيابهر أبو هاللويا نمسجنا كالنا إجزيابهر أبو نعبيا كالنا إجزيابهر أبو بين خاخت مسجن زقبا كاملاخ نسخات رحيها بين خاخت كبر زقبا كاملاخ نسخات رحيها هاللويا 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 عندبتكم يكفت أحواتي هاللويا مسجان أبافكم يملأ أحواتي هاللويا هاللويا بخنافركم نأملاخ مسجنوا أحواتي بخنافركم نأملاخ أخبروا أحواتي هاللويا تانكي وز سعاد زي ذهب كان نبلوا هاللويا تانكي وز عدل زي ذهب كان نبلوا هاللويا محرت كاس لزبزحي أبزل له خبلوا هاللويا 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 نمسجنك هالنا إجزيابهر أبو لعلنا بلك هالنا إجزيابهر أبو نسخ عبي أملاخي خامونا مسجنك هالنا هاللويا بشم يسوع كريستوس لعلنا بلك هالنا إجزيابهر أبو محرت كاب هيوتنا سلزبزحي هاللويا هاللويا نجارات سلز خونا زي كونا هاللويا حتى سلز تملص زي كونا هاللويا نسخاجن إجزيابهر رح سلز خونك هاللويا نسخاجن أملاخنا سلز خونك رحنا مسجنك هالنا بشم يسوع كريستوس هاللويا كي كنا خلونا مسجنك إجزيابهر أبو حتى كي تملسنا مسجنك إجزيابهر أبو كنا تات كم زلوا وخلونا مسجنك إجزيابهر أبو نسخاج إجزيابهر خامونا مسجنك هالنا تزلوا يزلوا زبال كان نسخاي خامونا مسجنك أبي وتنا محرت كذب زح أبي وتنا سناينت كذب زح هاللويا تمسجن بروح حواتي هاللويا أفكم يكفت حواتي هاللويا بشم يسوع كريستوس عدل توهيبكم على هاللويا تتقوم بالحواتي هاللويا بمسجنا أبكي مقرب حواتي هاللويا إذا مسجنا الناس يخبرنا تباهيل تصحيف الله هاللويا إجزيابهر كابانا زدول مسجنا طرح حواتي هاللويا نمسجنا كالنا إجزيابهر أبو لعلنا بلا كالنا إجزيابهر أبو نعبيا كالنا بزرف إجزيابهر أبو Thank you Lord thank you Lord thank you Lord هاللويا تمسجن يسوع تمسجن يسوع تمسجن يسوع هاللويا هاللويا محرت كازرانا حزبينا هاللويا سناينت كاز طعمنا حزبينا من مسجنك هالنا هاللويا خمد حنز عبنت يالو دي حواتي هاللويا خمد حنز عبنت يالو دي حواتي هاللويا هاللويا ما فنطرا تبتك نحنا دم املطنا تبهير خمس تصحف هاللويا زملتك حزبي هاللويا زملتك حزبي هاللويا مسغانا بافكا يملالو معنتي مسغانا بافكا يملالو معنتي هاللويا هاللويا تمسجن يسوع تمسجن يسوع تمسجن يسوع تمسجن قويتا هاللويا تبارك يسوع هاللويا نزع عدل زي ازيرخو بخندي الله حواتي نزع عدل زي ازيرخو بخندي الله حواتي هاللويا نحنا قن محرتو سلاز بزحلنا هاللويا هاللويا إجزيابهر سناي محرت خان زل عالم ينبر تباهيل تصحيف محرت كان زل عالم ينبر قويتا هاللويا محرت هاللويا محرتو نزل عالم ينبر حواتي محرتو جزياوي كونن هاللويا هاللويا أتي أباخاتكم سناي قبر زجمره نسودما بعلو خفتما يتباهيل تصحيف الله هاللويا سناي قبر هوتنا جمره بعلي زفتما كسام ودأت أمسانا إنس هاللويا كسام ودأت عالم دم أنا مساخاتكم يزبلوا قويتا هاللويا نسوم مسانا يا هاللويا محرتو بالعلنا يا هاللويا سناينتو مسانا يا هاللويا Thank you Lord thank you Lord thank you Lord thank you Lord thank you Lord
هاللويا قال أملاخ أبكالاي أبقداي بتروس كم زيل الله هاللويا نسخاتكم جنا دجنة إتي خاب تلمات نابت زجرم برهان زت أوعكم من تخت نجرو حري ولا ديلو هاللويا نايمان قستخنات قدوس حزبي تريت أملاخ زخانو حزبي يخميلو هاللويا هاللويا تقص عشر تشعو نسخاتكم قدم حزب زينبركم يلو هاللويا حجنا حزب أملاخكم زيت محركم زنبركم حجنا محراتكم يلو هاللويا هاللويا خاب تلمات ناب زجرم برهان زوت أخا حزبي هاللويا محرات أملاخ زبز حالك حزبي خالهم معنتي أمسجن لما عنتي أمسجن هاللويا شم يسوع كريستوس تمسكن إخزيابه ربو هاللويا نات كاتريت زجبر كان إخزيابه ربو نات كخانات زجبر كان إخزيابه ربو حري ولدو زجبر كان إخزيابه ربو بشم يسوع كريستوس نمسكن كالنا بشم يسوع كريستوس هاللويا قدم جنا هاللويا زيت ما حركم زنبركم يلو هاللويا لما جنا بخريستوس يسوع هاللويا محرت زرخبكم حزبكم هاللويا شاكت يا لابد يا رباد يا لابد يا لابد Thank you Lord thank you Lord thank you Lord thank you Lord تمسكن يسوع هاللويا قدم جنا حزب زينبركم يلو هاللويا لما جنا حزبكم هاللويا لما جنا حزبكم هاللويا لما جنا ولديكم هاللويا لما جنا ورثتكم هاللويا Thank you Lord thank you Lord thank you Lord تمسكن يسوع هاللويا نخرستوس موارستو هاللويا هاللويا أنا أملاخ دما ورستو هاللويا نقدسان دك عدميهم هاللويا شمكم ما مصحفي بس تتصحف حزبكم هاللويا كابز عب نجر انت على حواتي هاللويا تمسكن بلوا هاللويا كي كون خلوا مسكنك خلوا بلوا هاللويا نجارات كم زلوا خلوا هاللويا نسخاجن إخزيابه سلز خان كاترح نسخاجن أملاخي سلز خان كاترح هاللويا بأخبه هبلن بلوس بأخا يحقس بلوا هاللويا شاكات Thank you Lord Thank you Father hallelujah Thank you Lord Thank you Lord Thank you Lord Hallelujah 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 أب حدا جزان دانا بركة هاللويا قال يا خاز دحنكا قال يا خاز دحنكا محرزو سلز بزحت رحي هاللويا نسخة هابهم تبلغ سلز خون كاي كونن ويد ما نسخة هابهم هاللويا طبو قبل سلز لك كاي كونن هاللويا محرزو قن هاللويا محرزو قن بازي حلقة هاللويا ماشي لا باد يا راقادينا مادي لا بادو لا بادوس بحدن دانا بركة بحدن دا وعلقة بحدن دا تنكساسكا قال يا خاز دحنكا قال يا خاز دحنكا اتمستير حدا ينسدو ما محرز أملاك أبهيوت كاس سلز بزحت رحي اتمستير حدا ينسدو ما هاللويا محرز أملاك سلز بزح حلقة رحي هاللويا هاللويا أمسكن لهم عنتي أمسكن لهم عنتي هاللويا أمسكن لهم عنتي هاللويا Thank you Lord Thank you Lord هاللويا هاللويا دبنا يلن ما يلن إخزيابه جن هاللويا نزقودا قد ماي كمالو يتباهيلهم تزعف هاللويا نجارات كم زلوا وخلوا خنا مسكونينا نجارات كم زلوا وخلوا خنا وارخو إلى إخزيابه يقول بوس رزقنا هاللويا كي كنا خلنا مسكنا كلا نسكبرو نجارات كم زلوا وخلوا هاللويا بشم يسوع نبارك لنا إخزيابه رابو سلازل حنكنا إخزيابه رابو شمنا مصحفي وسلز تزعفه بقيتا بيسوع كريستوس يا اسم هاللويا ولو سلز قبر كنا إخزيابه رابو هاللويا Thank you Lord Thank you Lord حدا كوا خيمك حسي خاب قبر يكونن أمم بأمنة بتسقايهم زدحانكم إذا خابوا هبات أملاخ ينبرك كباخاتكم يكونن هاللويا هاللويا يسوع توهاب كحزبيها هاللويا هبات أملاخ زراخا حزبيها تسقى أملاخ استقبل كحزبيها ما مسكن لهم معك تمسكن بالله هاللويا Thank you Lord Thank you Lord Thank you Thank you Jesus Thank you Jesus تبارك يسوع تبارك يسوع تبارك يسوع say hallelujah تبارك يسوع كيكون خلهم أمسكنك اللهم مسكن مسكاسي يخل say كيكون
كلهم تزعلوا طرز خبطكم إلى البحر نباينعو أنا خعرفكم إلى الله هاللويا أنا أرعد يفوكس هاللويا طوري دم قلليو كبايت مهر النفس عرفت سقطره بيهم تباهل تزعل لو عرفت عملها واشتغل له هاللويا سلام أملاك سبز حلقة حزبيها هاللويا عرفت أملاك سترزرها بكحزبيها كيكون خلو يا مسكينك ندولي እግዚአብሔር አባው ተበጽሐና ንጽልያለና እግዚአብሔር አባው በሽም ኢየሱስ ክርስቶስ ከምቲ አጣታት ዋና ስለዘይን ወጽ ወይታ በጌታ በኢየሱስ ክርስቶስ ያውስም ሃሌሉያ በቃልካ ስለተዛረበና ነመስግነካ በመዝሙርካ ስለተበጽሐና ነመስግነካ እግዚአብሔር አባው ሁሉና ይጠላ ኃይል ግን በሽም ኢየሱስ ነው አንተ ካብዚ ንጸርጎለና በጌታ በኢየሱስ ክርስቶስ ያውስም ሁሉ ዝገዳደርና ይጸልማት ኃይሊ በሽም ኢየሱስ ክርስቶስ ዝተገን ሐይሁን ይላልሁ በሽም ኢየሱስ ክርስቶስ እግዚአብሔር አባው አዳውን አጋሩን ዝታስረ ይሁን ብላለሁ በሽም ኢየሱስ ክርስቶስ ህዝብኻ ግን ንዓኻ ተበዲሑ የምልኽ ብላለሁ ህዝብኻ ግን ንዓኻ ተበዲሑ በሽም ኢየሱስ ክርስቶስ የምልኽካ ብላለሁ ጎይታ በነገር ሁሉ ስኻ ማእኸልና ስለዝኾንካ ተመስገን በሽም ኢየሱስ አሜን Thank you Lord Hallelujah.
ይመስገን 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 ሃላውይ ብሩክ መፍቀርየ ወታሃግዘይ ሰይፊ ሃበነይ ቤታይስ habhebon ተተናኺሉ ከመርዓታዩ አክማሪው ነፍሰይ ተጠንቂቁና ከምፀሓይ ዋዒ ሃፂሉና ኣብቀናይ ከለሉ ሽሓላፋት ኣባይ ግን ኣይበፅሐን ናይ ሓዘን ንብዓት ይመስገን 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 ሃላውይ ብሩክ መፍቀርየ ወታሃግዘይ ሰይፊ ሃበነይ ጎይታ ኢየሱስ በቲ ዝሓለፈ ታሚነዮ ዝወፃኹ ጎይታ ተደጊፈዮ ከትገረኒ ዓወት ሰልመደኒ ተወኪለዮ እባ ኮነኒ በክናፉ ገይሩ ኣሳጊሩኒ ኣሳጊሩኒ በቲ ዝሓለፈ ታሚነዮ ዝወፃኹ ጎይታ ተደጊፈዮ ዘስከረኒ ዓወት ሰልመደኒ ተወኪለዮ እባ ኮነኒ በክናፉ ገይሩ ኣሳጊሩኒ እስኪ ዝተሳገረ ሰብ ሃሌሉያ ሃብሄቦኒ ሃብሄቦኒ ተጠንቂቁላ ፀሓይ ዋዒ ሃፂሉና ኣብቀናይ ከለሉ ሽሓላፋት ኣባይ ግን ኣይበፅሐን ናይ ሓዘን ንብዓት ይመስገን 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 ይመስገነይ ልኩሃላውይ ብሩኽ መፍቀርየይ ወታሃግዘይ ሰይፊ ሃበነይ ጎይታ በታሚነዮ ዝወፃኹ ጎይታ ተደጊፈዮ ዘስክረኒ ዓወት ሰልመደኒ እትወኪለዮ እባ ኮነኒ በክናፉ ገይሩ ኣሳጊሩኒ ኣሳጊሩኒ በቲ ዝሓለፈ ታሚነዮ ዝወፃኹ ጎይታ ተደጊፈዮ ዘስክረኒ ዓወት ሰልመደኒ ትወኪለዮ እባ ኮነኒ በክናፉ ገይሩ ኣሳጊሩኒ ኣሳጊሩኒ ሃሌሉያ እስኪ ተሳጊረ ስብል ብዕለታ ንምጣመይትን ኢየሱስ ይደንጉ ይጥፍ ስርሐይ ኮነን ኣብ ስራኻ ወናቴ ኣይዛረብኔ ሃሌሉያ እግዚአብሔር ንኹሉ ነገርና ይፈልጥ ሃሌሉያ እግዚአብሔር ዘይፈልጦ ነገር የለን ኩሉ ኣብ ኢዱ ዝኾነ እግዚአብሔር ሃሌሉያ ኩሉ ኣብ ኢዱ ዝኾነ እግዚአብሔር ሃሌሉያ ይደንጉ ይቀልጥ ስርሐይ ኣይኮነን ኣብ ስራኻ ወናቴ ኣይዛረብኔ ብግዚኡ ከም ተጸብቕ ንኹሉ ነገረይ ዝፈልጥ ከም ዝድግፍ
ቦታዩ ናብ ክብሪ ቦታዩ ናብ ክብሪ ቦታዩ ኩሉ ዝደፍአኒ ናብ ክብሪ ቦታ አይድንጉ አይቅልጥም አብስራከ ውናቴ አይጠረብኔ ብግዚኡ ከም ተጸብቅ ንኩሉ ነገረይ ዝፈልጥ ከም ዝድግፍ ኩሉ ንሰናይ አይሓልፍ አይሰክር ኩሉ ካብ ደረቱ ንምንታይ አይብልን ብዝሕ ሓልፎ ኩሉ ንስኻ ዘይትፈልጦ መስ ይኸውን ኮይኑ ለካ ኩሉ ዝደፍአኒ ናብ ክብሪ ቦታዩ ናብ ክብሪ ቦታዩ ናብ ክብሪ ቦታ ናብ ክብሪ ቦታዩ ናብ ክብሪ ቦታዩ ናብ ክብሪ ቦታዩ ኩሉ ዝደፍአኒ ናብ ክብሪ ቦታዩ ሃሌሉያ ኢየሱስ ክርስቶስ ጌታዬ ሃሌሉያ ኣብ ሰብ ዝተወድአ ነገር ኣብ እግዚአብሔር ግን መወዳእቱ አይኮንን ሃሌሉያ በቃ ኣብ ዝበልናዮ ነገር ንሱ ግን ሃሌሉያ የጀመረ እግዚአብሔር ይባረክ ሃሌሉያ ንእግዚአብሔር ዝጨንቆ የለን ሃሌሉያ ሃሌሉያ ንእግዚአብሔር ዝጨንቆ የለን ሃሌሉያ ጥራይ ነምልኮ ነዚ ጐይታ እዚ ሃሌሉያ ጥራይ ንሱ ይመለኽ ሃሌሉያ መሊኡ ጎዲሉ ኢልና እግዚአብሔር ይባረክ አምልኾን አይነቋርጽ ሃሌሉያ ኢየሱስ ክርስቶስ ጌታ እዩ ሃሌሉያ እስከ ነዚ ጐይታ እዚ ብዕልልታን ብጣዕዕትን ባርኹ ሃሌሉያ ኢየሱስ ጌታ እዩ ወሲኽና ኽነምልኺና እግዚአብሔር ይባረክ ካብ ልበይ ዝፍልፍል ጽቡቕ ነገር እንዳበልና እግዚአብሔር ይባረክ ካብ ውሽጥና ዝፍልፍል ማለትና ኾይኑ እግዚአብሔር ይባረክ ማለትና ኾይኑ ኢየሱስ ክርስቶስ ጌታ እዩ ሃሌሉያ እግዚአብሔር ይባረክ ሃሌሉያ ካብ ልበይ ዝፍልፍል ጽቡቕ ነገር ንዓኻ ንዓኻ እግዚአብሔር ዝግባካ ኩሉ ክብሪ እህበካ እባርኮ ነቲ ቅዱስ ክቡር ስምካ ዝግባካ ኩሉ ክብሪ እህበካ እባርኮ ነቲ ክቡር ቅዱስ ስምካ እስከ ጣዕተና
As in I could
ተአምራት አምላክ እግዚአብሔር አምላክ እግዚአብሔር ተአምሬ ድብል ሃሌሉያ ሃሌሉያ በእግዚአብሔር ተአምር ዝራኹ ሰብያ በእግዚአብሔር ምሕረት ዝረኸብኩ ሰቤ በእግዚአብሔር ተስፋ ዘለኒ ሰቤ ሃሌሉያ ሃሌሉያ ከምቶም ተስፋ ዘይብሎም አይኮናን ሕዋት ተስፋ አለና አሜን ተስፋ አለና ሃሌሉያ ሃሌሉያ Jesus koyu liwatai stabetawa koitai koyu behiwat nevaris bala kamti zbalo mikvar እግዚአብሔር
ተዛረቦ ምግባር እግዚአብሔር ልማዱ እዩ ከምቲ ዝበሎ ምግባር እግዚአብሔር ልማዱ እዩ ከምቲ ተዛረቦ ምግባር እግዚአብሔር ልማዱ እዩ ኃይለይን መዝሙረይ እግዚአብሔር እዩ ኃይል ዝኾነኒ ተመስግነው ኩለንተናይ እህቦ ብምስጋና ኮይነ ታይሞ ውሬታ ክመልሰሉ እየ ታይሞ ውሬታ ክመልሰሉ እየ ኃይለይን መዝሙር እግዚአብሔር እዩ ኃይል ዝኾነኒ ተመስግነው ኩለንተናይ እህቦ ብምስጋና ኮይነ ታይሞ ውሬታ ክመልሰሉ እየ ታይሞ ውሬታ ክመልሰሉ እየ በኃይልን ብክለት ኣይኮንኩን ደው ባለይ ብመንፈሱ እዩ ሕይወት ምንባረይ ወለል ዝበላ ዓቢሉ አብራኸይ እነኹ ነብር ንክብሪ ኢየሱሰይ እነኹ ዝምር ንክብሪ ኢየሱሰይ እነኹ ይዕልል ንክብሪ አምላኸይ እነኹ ዝምር ንክብሪ ኢየሱሰይ ክባርኹ አምላክ
هاليلويا يسوع كريستوس قويتاي بزخن زمرو صنعنا مالتي زي أبيهر تسفى الله تسفانا جنا أيتودن لك بزمن فس زدمة سلام درنا حزبنا لحسبنا نسأل حواتي تسفى يتقرصن أيتودن جنا يزول حواتي أب إجزي أبيهر جنا يزول أب أملاكنا جنا يزول حواتي سلزي أملاك كل سماي إجزي أبيهر أبوي كين حلل إجزي أبيهر أبوي أمس الله كين حلل إجزي أبيهر سلام درنا أم حساب كين حلل إجزي أبيهر أبوي سلام درنا إجزي أبيهر أبوي من بركة إجزي أبيهر أبو كين حلل إجزي أبيهر أبو حيل اختبنا أنفس قدوس نمحبر أملاك إجزي أبيهر أبوي أملاك كل سماء يتسقى تبزح الله يتسأل الله إجزي أبيهر أبوي سلام درنا قد زبلنا خنكون سلا حزبنا قد زبلنا خنكون قويتاي أوشتنا قلنا قرك تقمت تسقى تبزحنا كن بركخ قويتاي كن تسألي إجزي أبيهر أبوي سلا أسرات كن تسألي سلا ديتات سلا بوتات سلا نستي إجزي أبيهر أبو سلا هزاونتي إجزي أبيهر أبو سلا مرحتي سلا أكايتي سلا كلهم إجزي أبيهر كن تسألي في التوقع إمو قويتاي تسقى تهبن مرحتي تسقى تهبن مؤمن تسقى تهب إجزي أبيهر نقولو بسم يسوع يتسأل الله تسفى سلازلك كم مدرنا أمسجنك الله بسم يسوع أمين كما يوعلكم دحان دوعلكم نقع بدحان ناب بأني البيت كريستيان مساكم كم تقول لي جزيان جورو مالتي مجمرتا حدشتي أجايش نحرد لهم كنعدم مالتي حدشتي أجايم تلهم أجايش نحرد لهم كنفالتكم يداكم كتريني شمكم شمابهم كابيكم زمسهم كتنقرونا زي بحقنا دليتنا يمو حدش سبت لما أخلنا أوكي حفتي أوكي ليديا برهانة كاب كامبالا ليديا مقعدة حن مساحي سلام الله مساحاتكم يكون فيفن في التومي بحال كاب أديس أبابا متي كد واحد يرى الله فيفن في التوم كاب أديس أبا قعد حن مساحي كله سبت الله ما أكلنا راي حوي هانيبال حتى جبريت بحال كاب كتما كان غير متي هانيبال حتى جبريل قعد حن مساحي thank you كله سبارنا يوم ما يتفروا اوكي اغايشنا قعد حن مساهم زبيت ابهمي اب زبيت زدما كتغلغلو كتغلغلو صغاهم كتكافلونا صغانا كنكافلكم فقد املاك يمو مصو برتعو اجهم ذا مدر دما ناي تسفا مدري صبوت مدريا صبوق مدري اب صبوق بوتا خمسيهم زلهم لእግዚአብሔር አመስግኑ alright thank you قعد حن مساهم ካብዚ ድማ ብምቕጻል እቲ ሰሙናዊ ፕሮግራም ናይ ጴኒኤል ቤተክርስትያን ማለት እዩ ሰንበት ንግሆ ሰዓት 9 ካልኣይ ክፋል ድማ ሰዓት 11 ፈርቓን ሳልሳይ ክፋል ድማ ሰዓት 5 ናብ መንእስያት ዘተኮረ ፕሮግራም ኣሎ ስለዚ ኣብኡ መጺና ኩሉ ግዜ ክንካፈል ቤት ኣምላኽ ትዕድም ኣላ ማለት እዩ ከምኡ ድማ ሶሉስ ንግሆ ብዙም ዝካየድ ናይ ጸሎት ፕሮግራም ኣሎ ካብ ሰዓት 5 ፈርቓን ጀሚሩ እዩ ስለዚ ከምቲ ፓስተር ዝብሎ ኩሉ ግዜ ኮበርታ ቀልዓ ቢልካ ትንበርክኺልካ ምጽላያ ብዙሕ ኣይተኸፍልን እያ ስለዚ ኣጅኹም ኣብዚኣ ድማ ሕበሩ ድሓር ድማ ረቡዕ ከኣሎ ማለት እዩ ኩሉ ግዜ ንወንጌል ዝግበር ጸሎት ኣሎ ማለት እዩ 5 ካብ ሰዓት 6 ይነው ማለት እዩ ስለዚ ኣው መጽኹም ድማ ክትጽልዩ ስለ ወንጌል ክትጽልዩ ወጽኹም ድማ ወንጌል ኣምላኽ ክትመስክሩ እዚ ድማ ሓደ ካብቲ ፕሮግራማቲ ስለዚ ንዑ ዓርብ ድማ ብዙም ካብ ሰዓት 5 ንጎ ሰዓት 6 እዚ ኣብ ኣዋልድ ዘተኮረ እዩ ማለት እዩ ስለዚ ኩልኽና ኣዋልድ
كتمصق تحبرا كما نغو ساعه 5 تسيلكا كبرتا قلعيلكا منبركا ስለዚህ አይተድክምኔ አጆኸን ኮሙ ድማ ናይ ምሸት ድማ ንቆልዑት ዘተኮረ አገልግሎት አሎ ዓርቢ ዕድሚኦም ካብ 13 ዓመት ዝኾኑ በእንግሊዘኛ ቋንቋ ዝግበር ማለት እሱ ድማ ደቆም ሒስኩም ክትመጹ ኣብዝሶም ድማ በቋንቋኦም በቋንቋ እንግሊዘኛ ማለት እዩ ንአምላኹም ከመምልኹ ንአምላኹም ወርሽፕ ገብሩ ንሱም ክትድግፉም ሒስኩም ክትመጹ ኮሙ ማሕበር አምላኽ ትዕድማለ ቀዳም ድማ ካብ ሰዓት 5 ክሳብ ሰዓት 8 ናይ ጸሎት ብዛዕባ ገዛ ርእስና ብዛዕባ ማሕበር አምላኽ ብዛዕባ ህዝብና ብዛዕባ ብዙሕ ነገር ንጽልየሉ ከም ድማ ቃል አምላኽ ንካፈለሉ ፕሮግራም አለናሞ ቀዳም አይትትረፉ እዚ ድማ ዕድመኢ ስለዚህ በዚያ ድማ የባራታዓኩም ማለት I think ሰኔንተን ሰሙናዊ መደባትና ማለት ፍሉይ መተንባህታ ዘለና ትሬኒንግ ዊክ ዝመጽ ዘሎ ቀዳምን ተኻለይት ቀዳምን ብድሕሪያ ዘላ ኦክቶበር 19 and ኦክቶበር 26 ማለት advanced training ናይ empowerment አሎ ስለዚህ ኩሉ ሰብ መጽዩ ኣብዚ ክግልገል ክዕጠቕ ማለት ቤተክርስቲያን ኮሙ ትዕድማላ እቲ ግዜ ካብ ሰዓት 5 ኣብቲ ናይ ጸሎት ግዜና እዩ ዝኸውን ዘሎ ስለዚ ቀዳም ኣብቲ ዝመጻ ዘሎ ክልተ ቀዳማት ሰዓት 5 መጺና ክንካፈል ማለት እታ ናይ መበል 26 ኣብ ተኻለይቲ ቀዳም ማለት ዘገልግለና ሓውና ፓስተር አልሐጂ ይመጽ ኩሉ ግዜ ዘገልግለና ሓዊ ስለዚ ብጸጉ ክንካፈል እዚ ድማ ግዜ ካብ ሕጂ ክትምድቡ ከምኡ ማሕበር አምላኽ ትዕድመኩም አላ ማለት ካልኣይ ዘለና ንዝቕጽል 8 ሰሙናት ማለት ካብ ጽባሕ ሐሙስ ጀሚሩ ማለት ነተኸታተለ ካብ ኦክቶበር 17 በሓፍትና ፌቨን ዝወሃብ ናይ ምምላድ ወይ ኢንተርሴሽን ዝብል ፕሮግራም አሎ ስለዚ ኣብ ጸሎት ዘተኮረ ፕሮግራም ትምህርቲ ስለዚ ሓፍትና እግዚአብሔር ኣብ ልባ ቀሚጡ ትምህርቲ ልባ አንቢሩወሎ ስለዚ ንሕና ድማ ብዙሕ ንጽልዮ ነገራት ኣለና ስለዚ ክንመሃር ክንዕጠቕ ኮሌጅ ባይብል ፔኔል ተዕድማልና ማለት ስለዚ ካብ ኦክቶበር 17 ን8 ተኸታተልቲ ሐሙሳት ዝቕጽል ማለት ስለዚ ግዜ መዲብና ንምጻእ ከምኡ ድማ መወዳእታ ባዝሓለፈ ሰንበት ምሳሕ ነይሩ ሓቂደ 29 ቅድሚ 2 ሰሙን ምሳሕ ነይሩ ከምኡ ድማ ደቂ ኣንስትዮ ዝተዳለወን ዘሩባቤል ፕሮግራም ዝኸውን ኣታዊ ዝኸውን ድራር በሊዕና ተሓጒስና ኮንግራቹሌሽንስ ክብለኩም ደሊ ነቲ ፕሮግራም ነቲ ፕሮጀክት ማለት ዘሩባቤል ፕሮጀክት ከዓ ልዕሊ $10,000 to be exact 10,010 $10,010 ኣታዊ ኮይኑሎ ስለዚ ክብርና አምላኽ ይኹን ደቂ ኣንስትዮ ኣሕዋትና ከዓ እንኳዕ እግዚአብሔር ረዳእክን ታንክ ዩ all right I think ንሱ ዘሎ ማለት ጥራሕ ኣብኣ ዘኪርያ ሕጂ ምናልባት በጣም ተሐጉሰ ነይረ ሽዑ ትዝክሩ እንድሕር ኮይንኩም I think ኩልና ኢና ተሐጉስና ነርና ምክንያት ሓጎስናውን I think ኩልና ንርድኦ ኢና መስለኒ ኣዴታት ኣብ ዝመጽን ስንታይ ገይረን ዘሚረን ነይረን ማለት እንታይ እንዳበላ ዝምራ ነይረን አሎ ምሳይ እግዚአብሔር አሎ ምሳይ ተስፋ አለና እንዳበላ ዝምራ ከሎ በጣም ያነ በጣም ተሐጉስ ደስ ይልን ማለት ኣብቲ ኣጠጠው ይለንዳ ምልኽኩ ከለኹ ዝኾነ ነገር ሪኤ ማለት ትዝ ይልኒ እንታይ ትዝ ይልንስ ብዙሕ ባርዕ ክኾን ከሎ ፎረስት ፋየር ክኾን ከሎ በጣም ተስፋ ዘቁርጽ ክትሪኦ ከለኻ ብዙሕ ሪኤ ኣለኹ ይነድድ ሓመድ ከይተረፈ ይዝነድድ ኩሉ ይዝነድድ ማለት ምልስ ኢልካ ክትርኢ ከለኻ ትክን ሓውን ባርዕን በጣም ዘሰንብድ ድሓር ግን ቁርብ ጽንሕ ኢሉ ማለት ድሕሪ ዓመት ሓደ ሲዝን ክልተ ሲዝን ምስ ሓለፈ ግን ኣብቲ ዝሓረረ ሓመድሲ ዝኾነት ዕምባባ ትበቁላላ ንእሽተይ ዕምባባ ትበቁላላ ፐርፕል I think with fire weed ያ ትበሃል መሲል እንተዘይተጋጊ ንእሽተይ ዕምባባ ትበቁላላ ንእሽተይ ንሳ እንድሕር በቁላ እንታይ ማለት እቲ መሬት እንታይ ይኸውን ኣሎ ይሓውለው ማለት እቲ መሬት ሲ በቃ እሳ ጥራሕ ትምጻእ በቃ ንሳ እንድሕር ተራ እንታይ
محوايا الله مالتي بدحريو تزمت زلو خلته سلسة سيزن بدحريو بقى سعري بقول يوامي بقول أراويت كلهم يملسوا زجرمي زخون سلازي زين ما تعتاب زمت إنك خمس قبل الله بقى تسفى خمس لنا أنا ترى إن بقى تسفى الله بقى تسفى سنتي الله تسفى ننتهي رجسي بقى أديتها تعب زمت إن أملاك كم لها مرأي مالت أبي نجري أبي نجري سلازي جزء أبي هري مسجن جزء أبي هر كومو سلاز جبره بتعمي يتحقسه تسفى سلاز لنا يمسجنه كابز جرمكم حنت ملقت دما يسوع كريستوس he has a soft heart نديتات نيرو نديتات سي فلي زخون اللب نيرو أبت مسكال سي ناي مسكال صورت فلت وياكم مج نام بيبنايو إينا دم زنب بعلو سكيات الله مكر الله أبز كله تسقيله كله جن نحد خبت دك مزامرتهم سنتايلو زي أنتاي كايلو أتيك كيرو فيريلو مالتي كساكون دوي أنا بلبو مالتي لذي أبترسنا كريستوس مالتي أبلبو كساكون دز خبرة أبتزي تعرف أكلام محبرون خبرة يقبل بوتاه نبن يقبل سلذي زمت زلوا سيزن زمت زلوا عمت I wish قبل يدلني مخنياتو أنا نأمنت سبي نأمنت سباتينا مش أمنت كديفاين كبر كلها أنت عايزب لنا أمنت أنت عايزب لنا نتتسفاز كبرس أنت مقبار رجس مقباري سلذي I wish لذي يكون بقى برجس إن تحجي مساك وينكم كنأوجينا مالتينا نتسأ أجوه محواتي سلذي عباينا ندا ذكرنا أديتات ندا ذكرنا أما أخل زلوا أديتات ندا ذكرنا نباركن بقى إذن أي مدباس زمن يكون لنا أديتات زعرفالو زمان يكون لنا بدك أن زعرفالو بمسوقتن زعرفالو بقى أما حبر زعرفالو بعد أجرن زعرفالو زمن يكون لنا نسأل حواتي 3 دقائق أجهم كلن تفلطون أديتات ندحزكم بقى حتنكم ندذكركم أموكم ندذكركم حماتكم ندذكركم عبايكم ندذكركم أديهم ندذكركم تناب قويتا زي مسا ناب قويتا مسين كعرفا التناب قويتا زلوا هذا أبيت أملاكم وكعرفا بدك أن كعرفا بولدن كعرفا بمدرن بقى بقول نجاراتن كعرفا بقيتها بإيسوس كريستوس مجزي أبيهر أبوي أملاك كل سماي كم تزر أخانا عن بابا قويتاي باسم يسوع كريستوس تسفى لك مدرنا تسفى لك محبر تسفى لك أبت غرسيان إرترامو يمسجنك الله أديتات كتعرفن قويتاي باسم يسوع كريستوس يتصل الله قويتاي بيمان بسأقام قويتاي معرف كهون اللن بقى مهداء كهون اللن قويتاي بقى أرجنا نجزيابير أبوي بحاجوس جزيابير أبوي بدستا جزيابير أبو يداون ندال على جزيابير أبوي نعخا خملخا جزيابير أبو نعخا خمسجنا خا جزيابير أبو إذا فتاو كاي ما يمسجنا كالله إذا سلت قبر دم ما يمسجنا كالله كبر كله نعخا يكون باسم يسوع آمين هالليلويا يسوع قويتاي يقرأتها جزيه وسيدلكم الله حجد ما نعشر مبا نصلي له جزيه مس حوانا جزيه نصلينا ويتاي بارو እግዚአብሔር ይመስገን ኩላህና ስለተዝዋጻ 20 መዋዕን ክንጽልይና ሃሌሉያ ሰማያዊ ዝኾንካ እግዚአብሔር አምላኽናን አቦናን ነመስግነካ ንባረኸካ ክብሪ ኩሉ ንዓኻ ንህባለና ከምዚልና ተኣኪብና ንዓኻ ከነምልኽ ንዓኻ ክንባረኽ እግዚአብሔር አቦ ንስኻ ስለዝፈቐድካን ስለዝፈተኻኒ ሞ እግዚአብሔር ክብሪ ምስጋና ንህባለና እግዚአብሔር አቦ ስለተዝዋጻ 20 መባን ድማ ይጽልይ ኩሉ ንኽብሪ ቤትካ ክውዕል ንጽልይ እግዚአብሔር አቦ ነቶም ዝህቡ ድማ ናትካ በረኸት ኣብ ልዕሊኦም ክኸውን ንጽልይ ተረፍ ጊዜናን ሰዓትናን ኩሉ ንስኻ ተረከብ بسم أبون ودن منفس قدسن حدا أملاخ آمين
ሃሌሉያ ክብርና አምላክ ይሁን ኢየሱስ ጌታዬ አሜን ኢየሱስ ጌታዬ ኢየሱስ ጌታዬ እስኪ ነዚህ እግዚአብሔር በጣቅዒት በእልልታ ደስ ይሉና ባሂሉና እስኪ ክብርና ምጽ ኢየሱስ ጌታዬ ሃሌሉያ ክብር ሁሉና አምላክ ይሁን ኢየሱስ ጌታዬ እግዚአብሔር ይመስገን ሎሚ ድማ እግዚአብሔር ነዚህ ዕድል ሂቡና ከምዚልና ድማ ንአምላክ ነገር ክንገብርሲ እዚ ዕድሎት እዩ that's a privilege of God ናይ እግዚአብሔር እንታይ ዕድሎት ጸጋይ ክብርና አምላክ ይሁን ስለዚህ ደስ ይሉና ባሂሉና ንእግዚአብሔር እንታይ እንዳገበርና እናመስገና እናባረኽናሲ ቃል አምላክን ሰምዒና ክብርና አምላክ ይሁን እስኪ መጽሐፍ ቅዱስ ዘሐዝና ነውጽሞ በሐንሳብ ደውልና ከነንብቢና ክብርና አምላክ ይሁን ኢየሱስ ጌታዬ አብ ኢሳይያስ ምዕራፍ 3 ካብ 1 ስጋብ 3 እንደገና ድማ አብ ኤፌሶን 5 ካብ 13 ስጋብ 14 ዘሎ በሐንሳብ ከነንብቦይና ክብርና አምላክ ይሁን እንድሕር ሒዝናየ ኮይና ከንጀመሪና ክብርና አምላክ ይሁን ትንቢተ ኢሳይያስ ምዕራፍ 3 ካብ 1 ስጋብ 3 ከምዚ ብል ክብርና አምላክ ይሁን ብረኻ እንኪ መጽዩ ክብር እግዚአብሔር ከአ ወጽኢልኪሞ ተንስኢ ብርሂ እነሆ ጸልማትን ምድሪ ጣቃድማን ህዝብታት የጎልብቦም ግናኸ እግዚአብሔር ኣብ ልዕለኺ ክወጽእ ክብርኹን ኣብ ልዕለኺ ክርአዩ ኣሕዛብ ናብ ብርሃንኪ ነገስታት ከአ ናብ ዓጸድ ምብራኪ ክመጽዮም ኢሉ ክብርና አምላክ ይሁን ተኻላይ ድማ ነንብቦ ኣብ ኤፌሶን ምዕራፍ 5 13 14 ዘሎ ከምዚ ብል ግናኸ እቲ ጉሁድ ዘበለ ንሱ ብብርሃን ይሞ ኩሉ ዝግናሕ ዘበለ በቲ ብርሃን ይገሃድ ስለዚህ ኸአ ኣታ ደቂስካ ዘለኻ ንቃሕሞ ካሙታት ተንስእ ክርስቶስ ከብርሃልካ ይብል ክብርና አምላክ ይሁን ኢየሱስ ጌታዬ ኢየሱስ ጌታዬ ክብርና አምላክ ይሁን አርዑት ካብ ክሳደይ ሰበርካ ካብ መግዛት ጸልማት አውፂኻኒ ካብቲ ረዳይ ዘይብለይ ክኸውን ዝደሊ ካብቲ ጨካን መንዚዕካኒ ብኽብሪ أبزوفان كاللخا زلالم صنعكا تنبر الشادايخا أبزوفان كاللخا زلالم صنعكا تنبر الشادايخا أرعوت كاب كسالي سابركا ሃሌሉያ እግዚአብሔር አምላክና ነመስግነካ አለና ክብር ሁሉና ባኻ ነምጻለና ንስኻ አቦና ስለዝኾንካ ንስኻ ጓሳና ስለዝኾንካ ንስኻ ዕርድና ስለዝኾንካ ንስኻ ንጽጋዓሉ ክብሕና ስለዝኾንካ ነመስግነካ አለና ሕጂ ድማ እግዚአብሔርና ቅድሜኻ አለና ጎይታ ነፍስ ወከፍና ንስኻ ክትዛረበና እግዚአብሔር ምብርታዕ ንዘድለና ምብርታዕ ምውጻእ ንዘድለና ምውጻእ እግዚአብሔር ከም ዘለና ንኹላትና እግዚአብሔር
لبن كلاليتنا تمرمرن اتفتشن أملاخي خامو እግዚአብሔር ننفس وكف دقها እግዚአብሔር ولدكا እግዚአብሔር بيسوس كريستوس سم نلبهم كتزاربهم مصللخو ናብ ልቦም ምጽአዮም እግዚአብሔር ናብ ልቦም ምጽአዮም እግዚአብሔር በኢየሱስ ክርስቶስ ስም ከትንክፎ መጽልለኹ ተዛረቦም እግዚአብሔር ምትንሳእ ክኸውን እግዚአብሔር ምብራህ ክኸውን በኢየሱስ ክርስቶስ ስም እጽልለኹ ጎይታ ንስኻ ልዕሊ ኩሉ ይኻሞ ክብሪ ኩሉ ናባኻ ነምጽአለና ኣነ ድማ ክዛረብ ቃልካ ክነግር ከለኹ እግዚአብሔር ቃልካ ጥራይ ምእንታን ክዛረብ አንደበተይ ኩሉ ክትቆጻጸሮ እጽልለኹ ንህዝብኻ ዝጠቅም ካባኻ ዝኾነ እግዚአብሔር እቲ ካብ ኣምላኽ ዝመጸ ቃል ኣምላኽ ጥራይ ይዛረብ ከም ዝብል እግዚአብሔር ቃልካ ጥራይ ክዛረብ እግዚአብሔር ንስኻ ክትወርድ ኣነ ይጸልለኹ ንህዝብኻ ባርኽ ኩሉ ጉባኤና ንስኻ ተቆጻጸር በጎይታ በኢየሱስ ስም አሜን እግዚአብሔር ይባርክኩም ከፈሉ ኢየሱስ ጎይታ ክብርን ኣምላኽ ይኹን እንታይ ኢሉ እንደሕሪልና ኢሳይያስ ሓደ ነገር ሒዙሎም መጽኡ ንህዝቢ እስራኤል ኣብቲ ግዜቲ ኣብ ጸልማት ኣብ ዝተፈላለዩ ነገር ተታሒዞም ኣብ ዝነበሩሉ ግዜ ግን እግዚአብሔር ንህዝቡ ዘለዎ ነገር እንታይ እንደሕሪልና ናይ ተስፋ ቃል ክብርን ኣምላኽ ይኹን እንታይ ኢልዎም እንደሕሪልና ሓደ ነገር ሒዙሎም መጽኡ ትንቢተ ኢሳይያስ ክዛረብ ከሎ ብርሃን ክመጽእ ኢሉ እንታይ ኮይኑ ብርሃን ክመጽእ እንታይ ድማ ክብሪ እግዚአብሔር ወጺልክ እሞ ተንስኢ ብርህ ኢሉ ክብርን ኣምላኽ ይኹን ትክነቲ ጥቆም ዘሎ ሓዝወሞ ብርሃን ክመጽኡ ክብሪ እግዚአብሔር ወጺልክዩ ተንስኢ ብርሂ ተንስኢካ ብራህ በልዎ ክብርን ኣምላኽ ይኹን ኢየሱስ ንዘላለም ጎይታ ስለዚህ እግዚአብሔር እንታይ ክገብረና ይዝደሊ ከብርሃና ክብርን ኣምላኽ ይኹን ብርሃን እግዚአብሔር መጽኡ ክብሪ እግዚአብሔር መጽኡ ስለዚህ ተንስ ብራህ ክብርን ኣምላኽ ይኹን ተንሲና እንበርሃሉ ዘመን ክብርን ንኣምላኽ ይኹን ኢየሱስ ጎይታ ኣብታ ሓደ እንደሕሪናዮ ግናኸ ትጉድ ዘበለ ንሱ ብርሃን እሞ ኩሉ ዝግናሕ ዘበለ በት ብርሃን ዝጋሃድ ኢሉ ዝግናሕ ዘበለ ብምንታይ ብብርሃን ይዝራይ ብብርሃን ክሓልፍ ከሎ እቲ ክጋሃድ ዘለዎ ይጋሃድ ክብርን ኣምላኽ ይኹን ኢየሱስ ንዘላለም ጎይታ ስለዚህ እግዚአብሔር ኣብ ዘመናት ኩሉ እንታይ እንዳገበረ ይመጽእ እንደሕሪና ሰብ እናተሰአ መጽኡ ክብርን ኣምላኽ ይኹን ዘፍጥረት እንድሕር ኬዳሲ ሙሴ እንታይ ኮይኑ እንደሕሪልና እህታ እስራኤል እግዚአብሔር መሰማዕሲ እንታይ ኮይኑ እንደሕሪልና ንህዝበይ እንታይ ገብሮ ካብቲ ጋዓሮም ካብቲ ኣውያቶም ካብቲ ተታሒዘሞ ዘለው ኣባርነትሲ 430 ዓመት እንታይ ፈፈው ዝበሉሉ ዘመን ነይሩ ተታሓዝሉ ዘመን ነይሩ እግዚአብሔር ግና ንሙሴ እንታይ ገይሩ ኣተሲኡሲ ሙሴ ኢልዎ ኪድ ነዚ ህዝብ እዚ እንታይ ገብረ ካብቲ ከባርነት ካብ ኩሉ ነገር ከውጽእሞ ተንስ እንታይ ግበር ኪድ ኢልዎ ክብርን ኣምላኽ ይኹን ኢየሱስ ንዘላለም ጎይታ ናብርሃምም እንታይ ኢልዎ ካብ ኣዝማድካ ካብቲ ኣምልኾ ጣዖ ዘለዎ ነገራት ወፂኻሲ ኣነ ናብ ዝርእካ ቦታ እንታይ ግበር ኢልዎ ኪድ ኢልዎ ክብርን ኣምላኽ ይኹን ኢየሱስ ጎይታ ስለዚህ እግዚአብሔር ኩሉ ግዜ እንታይ እንዳገበረ ዝመጽእ ኣምላኽ እዩ ንህዝ እንዳተሰ ሰብ እንዳገለጸ ሰብ እንታይ እንዳኾነ እናልዓለ ዝመጽእ ኣምላኽ እዩ ክብርን ኣምላኽ ይኹን ኢየሱስ ጎይታ ዳሃር ድማ እንደሕሪናዮ ኖህ ድማ እንደሕሪናዮሲ ኖህ ድማ ኣቅድሚ እግዚአብሔር ሞገስ ረኸበ ይብል እታ ምድር ተበላሻ ብዓመፃ መልያ ኩሉ ነገር ክስታይ ምስኮነሲ እግዚአብሔር እንታይ ኢሉ በቃ ናይ ዛ ምድሪ ፍጻመ ክገብረላየ ስለዚህ ኩሉ ሓጢ ኩሉ ነገራት ኩሉ ዝግበርነሎ ክፍኣትሲ ረአየ ኢሉ በቃ እግዚአብሔር ክስታይ ምስኮነ እንታይ ኢሉ ንኖህ እንታይ ኢሉ በቃ ሰማይ በጽሕሎ ሓጢኣቶም ነገራቶም ኩሉ ክስታይ ስለ ዝኾነ እንታይ ገብር ኢሉ ናብ ኖህ መጽሲ ከይድ እንታይ ግበር ኢሉ መርከብ ስራሕ ኢሉ ንዓኻን ንቤትካን እንታይ ትድሕነሉ ኢሉ ኢየሱስ ንዘላለም ጎይታ ስለዚህ ኖህ ድማ ቅድሚ እግዚአብሔር እንታይ ገበረ ይብል ሞገስ ረኸበ ተቀባልነት ረኸበ ኢየሱስ ንዘላለም ጎይታ ክብርን ኣምላኽ ይኹን ዳሃር እንደሕሪናዮ ኢየሱስ ድማ መስመጸሲ እንታይ ገይሩ እንደሕሪሉ ኢየሱስ ድማ ካብ ሓጢኣት ባርነት ንህዝቢ እንታይ ክገብር ከውጽእ እንታይ ገይሩ ተላኢኹ መጽእ ኣብ ዮርዳኖስ ክጥምቕ ምስ መጸሰ እንታይ ኢሉ ክምስክረሉ ከሎ እንታይ ኢሉ ከም ርግቢ ምስ ወረዶሲ እነሆ ብኡ ሰመርኩ ፍቱ ወደይ ንዚ ኢሉ ክብርን ኣምላኽ ይኹን እንታይ ክገብር ናይ ኣምላኽ ሓሳብ ከስምርሲ እንታይ ኮይኑ
ንኢየሱስ ድማ ለይኹልና ክብርን ኣምላኽ ይኹን دحار اندحرينا دما بولي حدش كيرا اندحرينا ياسي ጳውሎስ እንደሕሪና ዮ ጳውሎስ እንታይ ኮይኑ እንደሕሪና በቃ ነታ በታ መገድ ዝኸዱ በታ ኢየሱስ ክርስቶስ መገድ ዝኸዱ እንታይ እንደሆነ እና ተኸታተለ እና አሰረ እንታይ ዝገብር ዝነበረ ሰብ ዳሃር ከይዱ ካብቶም ጸሐፍትን ፈሪሳውያን ደብዳቤ ሒዙሲ እንታይ ክገብር ናብ ማስቆ ከዙ እንዳኸደ ቆሎ እንታይ ኮይኑ ብርሃን ጸዳል በረሃሉ ክብርና አምላኽ ይሁን ኢየሱስ እንታይ ትገይርሉ ተራኺብዎ ክብርና አምላኽ ይሁን ዳሃር እንታይ ሉ እንደሕሪና ዳይሬክሽን ቀይሩ ዳይሬክሽን መስቀየረ አይኑ መስዓወረ መስከደን አብ ከተማ ዛአተወ ናሃናንያ እንታይ ልዎ ከደሞ እንታይ ግበረሉ ጸልየሉ ሞ ስታይ ከሆነ ገለምስ በሎ ኦጎይታ ይልዎ እሰብ እዚ ብጣዕሚ ክፉ ይልዎ ንብዙሓት ደቅኻ እንታይ ዝገብር እንዳአሰረ እንታይ ዝገብር ዘሳቅ ሰብ ስለዚ ከመይ ጌርካ ከሙ ትብለኒ ይልዎ ኖ ኪድ ይልዎ እሱ እንታይ አቅድመ ብዙሓት አብ ነገስታት አብ አሕዛብ እንታይ ክቡር አቅሓ ጌረ እንታይ ጌረ የለሁ جواب يلا يلا خيل كبرنا عملاق ኢየሱስ ጌታ ስለዚህ ነህና ማብዛ ማዓልት እዚያ እንተ ሃንከውን ብርሃን እግዚአብሔር መጽዩ ክብር እግዚአብሔር ወጽሞ ተንስ ብራህ ተንስኢ ብርሂ ክብርና አምላኽ ይሁን ስለዚህ እግዚአብሔር በክርስቶስ ኢየሱስ ዝጸዋዓካ በክርስቶስ ኢየሱስ እንታይ ዝገበረካ ካህን ዝገበረካ ካብ ጸልማት ናብ ዘገርም ብርሃኑ እንታይ ዝገበረካ ዘምጻካ ሰቢኺ ክብርና አምላኽ ይሁን ኢየሱስ ጌታዬ ተራሰብ የሎን አማከልና ተራሰብ የሎን ኩላትና አገልገልቲና ክብርና አምላኽ ይሁን ካህናት እግዚአብሔር ቅዱስ ህዝቢ ንክብሩ ተፈለይ ጥሪት አምላኽ ዝኾና ህዝቢ ነይብን ኢየሱስ ንዘላለም ጌታዬ ስለዚህ በዚህ ማይንድ ሴት ኮይና እናንተ ገብሮ ዝደል ዘለኹ ናይ እግዚአብሔር ቃል ክንሰምዖ ዘለና ኦሬዲ አብትናይ መንግስቱ አብትናይ ብርሃን ነገር ዛተና ብርሃን ዘለና ሰባት ከም ዝኾና አሚንና ብኸሙይና እንታይ ናይ እግዚአብሔር ቃል እንማ ኢየሱስ ንዘላለም ጌታ ክብር ሁሉና አምላኽ ይሁን እስኪ ነዚ እግዚአብሔር ብጣቂት ብእልልታ ብዘለኩም ኩሉ እስኪ አኽብሩ ላይ ክብርና አምላኽ ይሁን ይግባው ስለዝኾነ ንሱ በይኑ እግዚአብሔር ንሱ እንታይ ዝግባው አምላኽ ክብር ክወስድ ዝግባው አምልኾ ክወስድ ዝግባው ስግደት ክወስድ ዝግባው ብቁዕ ዝኾነ አምላኽ ኢየሱስ ንዘላለም ጌታ ስለዚህ ኢሳይያስ እዚ ትንቢት እዚ ከምጽ ሆሎ እንታይ ዝብል ዘሎ እንደሕሪልና ብርሃን መጽዩ ክብሪ እግዚአብሔር ድማ ወጽዩ ብርሃን መጽዩ ክብሪ እግዚአብሔር ድማ ወጽዩ ስለዚህ ተንስ አብርህ ተንስኢ አብርሂ እዚ ነደቅ እስራኤል ወላ እንተኾነ ንዓና ድማ እንታይ ብብርሃኑ ናብ መንግስቱ እንታይ ዝገበረና ዘብቅዓና ጌታ ይብል ክብርና አምላኽ ይሁን ብብርሃኑ እንታይ ዝገበረና ናብ መንግስቱ ዘብቅዓና ጌታ ስለዚህ ንሕና ድማ እዚ እንታይ ይምልከተና ክብርና አምላኽ ይሁን ስለዚህ እዚ ብርሃን እዚ ምስመፀ እዚ ነገር እዚ ምስተዛረበ እንታይሉ እኖ ጸልማት ንምድሪ ጣቃ ድማ ንህዝብታት የጎልቦማ ግናኸ እግዚአብሔር ኣብ ልዕለኺ ክወጽ ክብሩን ኣብ ልዕለኺ ክርአይ ክብርና አምላኽ ይሁን ብኸባቢኻ ዘሎ ጎደበኻ ዘሎ ጎረቤትካ ዘሎ ኣብ ስራሕካ ዘሎ ኩሉ ጸልማት እንተኾነ ንስኻ ግን ኣብ ብርሃን ኣለኻ ክብርና አምላኽ ይሁን ብርሃን እግዚአብሔር ወጽኢልካ ክብሪ እግዚአብሔር መጽኢልካ ስለዚህ እንታይ ክትከውን ክትንስእ ከተብረ ብዝኸውን ነገራት ኩሉ ኣብዙነ ወሬ ሁሉ የሚያስፈራ የሚሆነው በምድር ዙሪያ እየከፋ ሲሄድ ጊዜው መሸሸጊያ ኢየሱስ ነው ወሬ ሁሉ የሚያስፈራ የሚሆነው በምድር ዙሪያ እየከፋ ሲሄድ ጊዜው መሸሸጊያ ኢየሱስ ነው ስለዚህ እንታይ ስለዝኾና መስልኩም معقوبي زخنة محبي زخنة انتي قويتا رخيبنا كبرنا عملاق يكون سلازي نسخة تبريغا نسخة دمغيغا كبرك زيابير مسيل كاي كبرك زيابير مسيل كاي برهان عملاق مسيل كاي سلازي كتنسيغا كتبريغا زحزة كان قريلون كبرنا عملاق يكون سلازي بخمزي مايند سيتيو كستاي زيقبرو إيسوس قويتا أبتنبيت إيساياس كزارب كلسي تنسبع عامت مستودع إلوه
أتن 7 عامات انتي مسكونا مستودع دحر انتي لهم مسيلكم امبارسي كم زيبل نبابليون 7 عامات مسملأ كذكركم يمو نابزا سفرازيا كم تملسو جيرة نتي تصبوك قالاتين انتي قبري كفت سمويلو እግዚአብሔር ለካ ጽቡቅ ቃል ይዘለው እግዚአብሔር እንታይ ጽቡቅ ቃል ዘለው አምላኺ ክብርን አምላኺ ይሁን ነተን ጽቡቃት ቃላቴ እንታይ ክፍጽመልኩም ይሄ ዳሃር እንታይ ልዎም መሰልኩም አብትሳቶም ዝኸድዎ ዝካትዕዎ ምስ ኤርሚያስ ዝካትዕዎ ዝኮንዎ ነገራሲ በቃ እግዚአብሔር ይዛረቦም ክስታይ ገብሮም እትትብሎ ዘለኻ ተምጽኦ ዘለኻ ዘረባታት ኩሉ አይን ሰምዖን ይናይሉ አይን ገብሮ እንደማይና نحن سي أبتحتي إنتاي أملكه خلنا توم كستاي كلنا سي أو خلنا يسلطنا نيرو زي زيابير زاربو نجرجن عنا ولا حنتاي تكمن دابلو عبز زاربلو زنبرة زمن سي زيابير بإرمياس غيرون تايلو تنسب عامة مستود سي تنسبقات كالاتين تاي قبرلكم كيف تسمعلكم يلو دحر تايلو دحر أبيلو زارب كله أنا إذا حسبلكم حساب سنتاي يفلتو يلو حساب دحانن تسبقون ما فسمتان تسفان زلوا ومبر نايم تاي كونن يلو ناي كفو حساب يبلين يلوم كبرنا أملاك ناي كفو حساب زي بلو أملاكيو زلنا كبري نا أملاك يخون يسوس قويتاي سلازي زيخن ريو خلنا برهان كي مسيو كبرك زيابير كا وسيل كي مو تنسي برهي كبل كله كزارب كله سي ازي انتاي اندحريلنا مبراهن موتانسي كبي مسي اندحريلنا እግዚአብሔር ስለስተዛረቡ እንታይ እሱ ሕጊው ትእዛዚ ክብርን አምላኽ ይሁን ትእዛዚ ሕጊው እግዚአብሔር በለ ኮነ አዘዘ ድማ እንታይ ኮነ ቆመ ስለዚህ እግዚአብሔር ክዛረብ ከሎ እንታይ ዝኸውን ዝፍጸም ትዝበሎ ድማ ዝቀውም ስለዝኾነ እንታይ ይኸውን ሕጊ ይኸውን እግዚአብሔር እንድሕር ተዛሪቡ እግዚአብሔር እንድሕር ኢሉ እንታይ ዝኸውን ሕጊ ኮይኑ ይቀውም ትእዛዝ ኮይኑ ይቀውም ክብሬ ንአምላኽ ይሁን ነገስታት እንታይም ዝኾኑ እንድሕሪልና ነገስታት ይመጽእ ተሓደ ናቱ ሕጊ የቁም ነቲ ቅድሚው ዝነበረ እንታይ ገብሮ ይስዕሮ ሽዑ ኣነ ስጋብ ዘለኹ በዚ ኢና ንኸይድ ይብል ድሕሪው ንዘሎ ንብዙሕ ዓመታትም ከይተረፈ ይጽሕፍሞ እዚ ሕግና እዚ መምርሒና ኢሉ ክምሰቐመጦ ድሓር ሓዲስ ሰብ ምስ መፀ እንታይ ይገብር ነቲ ዝነበረ ሁሉ ሕጊ እንታይ ገብሮ ይስዕሮሞ ናቱ ሕጊ ናቱ ትዕዛዝ ናቱ ምምሕዳር ይተክል ኣብ እግዚአብሔር ግና ንሱ ዝተዛረቦ እንታይ ዝገብር ዝፍጽም ዝኣዘዞ ድማ እንታይ ዝኾነሉ ዝቆመሉ አምላኺ ክብርን አምላኽ ይሁን ኢየሱስ ንዘላለም ጎይታይ ስለዚህ እዚ እንታይ እንድሕሪልና ትእዛዝ ተመብራህና እንታይ ምግባርና ብርሃን እግዚአብሔር መጽዩ ክብር እግዚአብሔር ወጽልክዩ ተንስኢ ብርሂ ተንስእ ብርሃን ዝብልሲ እንታይ ትእዛዝ አምላኺ ክብርን አምላኽ ይሁን እዚ ካብ እግዚአብሔር ዝመጸ ትእዛዝ ክብሪ ንአምላኽ ይሁን ና እግዚአብሔር ቃል ኣብ ሰማያት እንታይ ይኸውናሎ ጸኒዑ ይነብራሎ እግዚአብሔር ምስተዛረበሲ እንታይ ዝኸውን ጸኒዑ ዝነብር ክብርን አምላኽ ይሁን ትእዛዝዩ ጸኒዑ እንታይ ይነብር ክብርን አምላኽ ይሁን ካለ ድማ እግዚአብሔር ቃልካ ንዘላለም ኣብ ሰማያት እንታይ አሎ ጸኒዕሎ ኢልዎ ዳዊት ኣብ ሰማያት እንታይ ዝኾነ ዝጸንዐ ቃል አሎ ማለት እዩ ክብርን አምላኽ ይሁን ሕግ እግዚአብሔር እንታይ ፍጹም ኢሉ እዚ ሕግ እግዚአብሔር እዚ ትእዛዝ እግዚአብሔር እዚ ምኽሪ እግዚአብሔር እንታይ ፍጹም ኢሉ እንታይ ይገብር እንድሕሪልና ንነፍሲ ይመልስ እዚ ምስ መፀት እንታይ ዝኸውን እቶም ሰባት እኮ ተታሒዞሞ ዝነበሩ ምትሓሲ ኣብ ጸልማት ኣብ ኩሉ ክፉእ ነገራት ተታሒዞም ከለውሲ መፂ ኢሳያሲ ብርሃን ወፅዩ ክብሪ እግዚአብሔር መፅዩ ተንስኡ ብርሁ ክብል ከሎሲ እንታይ ዝኸውን ዘሎ ነታ ዝወደቀት ነታ ዝተሐለለት ነታ አይካአለን ኢላ ኩሉ ነገራት እንታይ ጊቭ አፕ ዝገበረት ነፍሲ እንታይ ገብራ ይመልሳ ይብል ክብርን አምላኽ ይሁን ይመልሳ ኢየሱስ ንዘላለም ጎይታ ምስ መለሳ እንታይ ይገብር ምስክር እግዚአብሔር እሙኒው ምስክር እግዚአብሔር ድማ እንታይ እሙኒው ንገርሂ እንታይ ይገብሮ ኢሉ የጥብቦ እንታይ ይገብረና ስማርት ይገብረና ማለት ክብርን አምላኽ ይሁን እዚ ሕግ እንታይ ዝገብር እንድሕሪልና ስማርት ይገብረና ጠቢብ ይገብረና አስተዋልቲ ይገብረና ብኸሙ ከም ሻሙ እንታይ ንኣቱ ንወፅ ዘይኮነት ከምቲ ትእዛዝ አምላኽ ሕግ አምላኽ ስርዓት አምላኽ ዝብሎ ከምኡ ኮይና ክንመላለስን ክንኣቱን እዩ እንታይ ዝገብረና የጥበበና ክብሪ ንአምላኽ ይኹን ንስኻትኩም ናይ ክርስቶስ እንታይ ኣለኩም ይብል አእምሮ ኣለኩም ይብል ኢየሱስ ጎይታ አሜን
ስለዚህ እንታይ ዝገብር እንድሕሪልና እዚ እንታይ እንድሕሪልና እዚ ተንስእ ብርሃን እግዚአብሔር ወፂኡ ክብሪ እግዚአብሔር መፂሞ ተንስኡ ብርሁ ዝበልሲ ትእዛዝ አምላኺ ክብርን አምላኺ ይሁን ኢየሱስ ጎይታይ ካልእ ድማ እንድሕሪናዮ ካልኣይ ካብ አምላኺ እዚ ትእዛዝ እቲ ለኣኺዮ ድማ መኒ ወይ ድማ እቲ ተዛራባይ ድማ መኒ እንድሕሪልና ሲ እግዚአብሔር ባዕሉ እዩ ክብርን አምላኺ ይሁን መኒ እቲ ተዛራባይ እግዚአብሔር ባዕሉ እዩ ሓደ ሰብሲ ኣብዚ ዝኾነ ትሕዝቶ እንድሕራልዎ ገለ እንድሕራልዎ ሲ ተሸጊርካ ኸይድካ ሲ ምስ ሓተትካዮ እንታይ እንድሕሪልካ ፀገም የሎን እዚ ሲ ቀሊል ንዓይ ገብረ እንድሕሪልካ ትሕዝቶ ስለትፈልጦ ዘለዎ ነገር ስለትፈልጦ እንታይ ትኸውን ትተኣማመን ኣይኮነ እንዴ ንሓደ ድማ ዘይብሉ ንርእሱም ክስታይ ዘይኮነ ሰብ እንድሕራሊሞ ከይድካ ከምዘ እንድሕሪልካ ፀገም የሎን ከምዚ ገብረ እንድሕሪሉ እንታይ ትገብሮ ትተኣማመነሉ ኖ ሕጂ እግዚአብሔር ግን እንታይ እንድሕሪልና ኩሉ ኻላይ አምላኺ ኣብ እግዚአብሔር ኩሉ ነገር እንታይ ቀሊል ክብርን አምላኺ ይሁን ንእግዚአብሔር ዝሰኣኖ ነገር ኣሎ የሎን ክብርን አምላኺ ይሁን ንእግዚአብሔር ዝሰኣኖ ነገር የልቦን ኢየሱስ ጎይታ ስለዚህ እቲ ተዛራባይ እቲ ባህላይ መኒው ባዕሉ እግዚአብሔር ክብርን አምላኺ ይሁን ትእዛዝ ተንስ ብራህ ክብር አምላኽ መጽኡ ብርሃን አምላኽ መጽኡሞ ውፃ ተንስ አብረህ ዝብልሲ ካብ መኒ ካብ አምላኺ ክብርን አምላኺ ይሁን ኢየሱስ ጎይታ እንታይ ኢሉ መሲልኩም ኣብ ሕዝቅኤል ክዛረብ ከሎ እቲ እግዚአብሔር አነ እሞ እንታይ ኢሉ አነ እግዚአብሔር እሞ አነ ዝዛረብ ኢሉ አነ እግዚአብሔር እሞ አነ ዝዛረብ ሽዑ እንታይ ኢሉ መሲልኩም ነቲ ዝዛረቡ ቃልካ ክፍጸም ኣይክድንጉን ድማ ኢሉ ድሓር እንታይ ኢሉ አቱም ዓላዊት ቤት ብዘመንኩም ቃል ዝዛረብ እገብረውን ኣለኹ ይብል እግዚአብሔር አምላኽ ክብርን አምላኽ ይሁን ቶም ዓላዊት ሰብ እንታይም ዝብሉ ዘለው እንድሕሪልና እግዚአብሔር ከመይ ገይሩ ይገብረው እዚ ተዛረቡ ኣይገብሮኒ አለን ኣብ ካልእ ነገራት ኣለና ገለም ዝብሉ ግን አነ ተዛሪበ እንታይ ዝገብር አምላኽ ይዛረብ ሽዑ ድማ እንታይ ይገብር ዝገብር ስለዚህ እዚ ብርሁን ተንሱ ውፁ ዝብል ናይ እግዚአብሔር ቃል ምትንሳኣን ብርሃን ዝኾነልና ካብ ምንታይ እቲ ተዛራባይ አምላኽ ስለ ዝኾነ ትበሃላይ መኒ አምላኽ ኣብ አምላኽ ድማ ንተኣማመን አሜን ኣብኡ እወን አሜንን እዩ ክብርን አምላኽ ይሁን ኣብ እግዚአብሔር ኩሉ ነገር እንታይ እወን አሜንን እዩ ክብርን አምላኽ ይሁን ኢየሱስ ንዘላለም ጎይታ እቲ ሳልሳይ ድማ እቲ ብርሃን ባዕሉ እግዚአብሔር ክብርን አምላኽ ይሁን እቲ ብርሃን መኒ ባዕሉ እግዚአብሔር ስለ ዝኾነ ምትንሳኣናን እንታይ ምግባርናን ምብራህናን ናይ ግድኒ ማለት እዩ ክብርን አምላኽ ይሁን እንታይ ኢሉ መሲልኩም ዳዊት ብጣዕሚ ንዳዊት እቲ ካራክተር እቲ ናይ ባይብል ናይ ዳዊት ነገር ከምብቦ ከለኹ ብጣዕሚ ሊፍትድ አፕ ዝገብረኒ በቃ ዳዊት ብብዙሕ ነገራት እንዳሓለፈ እንታይ ዝገብር እንድሕር ኢሉ እግዚአብሔር ዋልታይ እግዚአብሔር ፀጋይ እግዚአብሔር ዕርደይ እግዚአብሔር ብርሃነይ እግዚአብሔር ጓሳይ እግዚአብሔር ዝሃድመሉ ፀጋይ ኢየሱስ ጎይታይ አሜን በቃ ትዝውጆ ትዝብሎ ነገራት ኩሉ ሲ ብጣዕሚ ዝገርም ናይ ዳዊት ነገር ኣብዚ ድማ እንታይ ኢሉ እንድሕር ኢልና እግዚአብሔር ብርሃነይን ምድሓነይን ኢሉ መን እግዚአብሔር እንታይ ብርሃነይን ምድሓነይን እዩ ካብ መንዳየ ዝፈርህ ሕጂ ከይትፈርህ ዝገብረካ ከይትስንብር ዝገብረካ ከይትጃጁ ዝገብረካ መን እንድሕር ኢሉ ብርሃን እግዚአብሔር ብርሃን ስለ ዝኾነ ኣብ ብርሃን ዘሎ ሰብ እንታይ ኣይከውንን ኣይፈርህን ኣብ ጸልማት ዘሎ ግን ኩሽ እንድሕር ኢላ ዝኾነ ነገር እንድሕር ተንቀሳቒሱ እንታይ ዝኾነ ድምፂ እንድሕር ሰሚዑ ገለዶ ይኸውን እንዳበለስ እንታይ ይኸውን ይሰግድ ዳዊት ግን እንታይ ኢሉ እግዚአብሔር ብርሃነ እዩ ስለዚህ ብብርሃኑ ድማ ብርሃን እንታይ ንገብር ንርኢ ኢሉ ስለዚህ ኩሉ ነገር እንታይ ንጹር ኮይኑ እዩ ዝረኣየና ማለት እዩ ኩሉ ነገር ክሊር እዩ ኣብ ቅድሜና ማለት እዩ ክብርን አምላኽ ይኹን ስለዚህ እንታይ ኢሉ ካብ መንዳየ ዝፈርህ እግዚአብሔር ሓይሊ ህይወተይ ሞ ካብ መን ይኸ ዝስንበድ ኢሉ በቃ ምስንባድ የለውን ምፍራህ የለውን ምጅጃው የለውን ንምንታይ እንድሕር ኢልና እግዚአብሔር ንሱ ብርሃንና ስለ ዝኾነ እግዚአብሔር ባዕሉ እንታይ ብርሃን እዩ ክብርን አምላኽ ይኹን ኢየሱስ ንዘላለም ጎይታ ድሓር እንድሕር ኢና ዝብርሃን ክዛረብ ከሎ ዳዊት እቲ ብርሃን ብዛዕባ ብርሃን ክዛረብ ከሎ ኣብ ሓድሽ ኪዳን ምስ መጻና እንታይ ኢሉ ኢየሱስ መጺ ድማ ኣነ እንታይ ኢሉ
أنا برهان عالمي له كبرنا أملاخ يخون أنا أنت برهان عالمي اتزسعني برهان هيوت كراكب ينبر أمسأل ما تنتهي أي كنبرني أي ملالسوني بك سلازي اتبرهان زخونة يسوع كريستوس انتاي عب هيوتنا مسمسة دك برهانن دك معلتن نخون كبرنا أملاخ يخون دك برهانن دك معلتن نخون أتم من الله سنادم ما انتهي زخون بروح يخون كبرنا أملاخ يخون معلتن بسأل ما تمسل زخون ناسي توم زسركو بلايتهم زسركو توم انتهي زخمرو ززمو بلايتهم ززمو توم زسخرو بلايتهم زسخرو نحنا قنا دك برهانن دك معلتن سلا زخوننا انتهينا نخون إن هذا مقنعنا نخيد كبرنا أملاخ يخون سلازي تبرهان بعلون تايو أبيوتنا بريهو بمن بكريستوس يسوع أنا برهان إلو دحرن تايلو أب عالم كله عالم انتاي برهان إلو كبرنا أملاخ يخون يسوع انتاي برهان عالميو أب عالم كله دما كبرنا أملاخ يخون يسوع نزل عالم قوي تامن أتي رابع عيدما نهيوت ملكتي life comes along it is the sign of life أتي نهيوت انتاي ملكتي إذا متنسانا موسانا نايمنتاي ملكتي ندحرينا he was the low انتاي زجبر زنك أساقس he was the low انتاي زجبر move زجبر he was the low انتاي زجبر أتينا إجزابير تنس برا كيد زبل نجارات زسمع كبري نعملاخ يخون نحن جماعة كابس ألمات نبزجرم برهانو زس أو عنا انتاي قدوس ولدو ناي منجست كهنت كنكون انتاي غيرناي بقى تسويعنا عتان كنعت نسويعنا ناي أملاخ نجر كنسرح سويعنا سلازي انتاي ندحرينا أزي ناي هيوت ملكتي تي متنسان موسان مالتي كبرنا أملاخ يخون إساياس كمزيل لاسان شمونتن كزارب كلهم تايلو مسيلكم سيول آمس جنكانيلو سيول انت يقبرني آمس جنكان موت عود سكان اتوم نابقود قوى زورة دودمان انت يقبروني بحقها تصفى يقبروني ممو اتهياو انت يزخونه كمزي كماي انت أنا لومي زبلو زلخو يمسجنك عبون ولدو حق خفلت عيلو اتهياو كماي كمزي خمايلو كبرنا عملاخي انت عايز تقبر نهيوت نجر ناي عملاخ نجر انت نمقبار انت عايز خون زنك اساقس انت عايز خون لايف زرعيلو هيوت كم زلو انت عايز خون هيوت زلو وسب انت خون انك اساقس كبرنا عملاخ يخون نعملاخ نجر مبرهن متنسان كمز خلو ابي هيوت نادم انت يخون منك سقاسي خون كبرنا عملاخ يخون سلازي it is a sign of life ويدم ناي هيوت ملكتي كبرنا عملاخ يخون ኢየሱስ ጎይታይ ስለዚህ ትንፋስ ዘለዎ ሁሉ ንእግዚአብሔር እንታይ ይግበሮ ኢሉ ዳዊት ድማ ክዛረብ ከሎ የመስግን ነው ኢሉ ትንፋስ ዘለዎ ንእግዚአብሔር እንታይ ይግበሮ የመስግን ነው ኢሉ ክብርን አምላክ ይሁን ስለዚህ እዚ ትተንስ እንታይ ይግበር ክብር አምላክ ብርሃን አምላክ ወፂ ክብር አምላክ መጽልኪ ተንስ ብርሂ ተንስ ብርህ ዝብልሲ እዚ ነገር እዚ አብ አምላክ ከመይ ገርና ክንትንስን እንታይ ክንገብርን ከነብርህን ከምዘለና እግዚአብሔር አቅርቦት አለው ምን ታያለው ሎጂስቲክ አለው ክብርን አምላክ ይሁን እግዚአብሔር a lot of resource አለው ክብርን አምላክ ይሁን እግዚአብሔር እንታያለው ሎጂስቲክ አብዛ ዓድ እንደሕሪኹም ሲ እተን ሎጂስቲክ እንታያን ዝገብራ እንደሕሪና ከብድና ከመል ከብድና ከዕንገል እንደሕር ኮይኑ ሲ ሎጂስቲክ አለው አይኮን እንዴ ተ ሎጂስቲክ እንታያን ዝገብራ በበክስታየን ናይ ፍሮዘን ፉድ ናይ ሽኮር ጸባ ገለ በበክስታ ያለውም እንታይ ገብሩ ናብተር ስቶራት እንታይ ገብሩ ይልኩም እትዝ ተላአኸ ደማ እንታይ ዋጋ ተተሚኑ አምንታይ ይቀበል አብሸልፍ ይቀመጥ ሽዑ ነሕና ደማ ሾፒንግ ይልና እንታይ ንገብር ናብተን ስቶራት ኸይድ ሽዑ ሸሚትና ገዚእና እንታይ ንገብር ከይድና ንምገብ እንታይ ስለዘለ አቅርቦት ስለዘለ ሪሶርስ ስለዘለ ክብርን አምላክ ይሁን እግዚአብሔር ደማ ነሕና ክንትንስእን እንታይ ክንገብርን ከነብርህን እንታይ ያለው ሪሶርስ አለው አቅርቦት አለው እትዝ አቅርቦት እንታይ እንደሕሪና ንዑ ኸርኢና ክብርን አምላክ ይሁን ክብርን አምላክ ይሁን ኢየሱስ ጎይታይ ስለዚህ እትቀረብ እንታይ እንደሕሪና እቲ ከነብርህን ክንትንስእን እቲ አቅርቦት እንታይ ምስ ክርስቶስ ምጥባኽ እንታይ እቲ አቅርቦት እንታይ ምስ ክርስቶስ ምጥባኽ ተቀዳማይ ነሪዮ ምስ ክርስቶስ ምጥባኽ ወይ ኮኔክሽን ዊዝ ጂሰስ አሜን ኮኔክት ክንከውናለና
مستي سورس مستي نهيوت منش زخونة يسوع كريستوس كونكشن كيلون نالو واي فاي اندحر كيركم ابزخونه بوتاسي نو واي فاي انتي تجبرو تليفون كحيس كاسي ابزي اير حجاب ابزي تشرشنا واي فاي الله واي فاي نعو جنا ختكم انت اب خستايكا ختكم اندحر كوينكا انت هتجبرو ختكلالها كونكت كتجبرو لك تمرص مش ان ال جست زبل مسراخه نعا مستغت كان تايخون امبر كونكشن كن الله مش كمودما تي نا اغزيابير نجر كنبره انت هنجبر كنتنسن كنبرهن ما انتانسي انت هنكون مس كريستوس متباق بطعم اقداس نجري يسوع غويتا امين انا برهان عالم يا بتاع انت وزرانا يسي برهان كم زخون برهان عالميو اتسعبني انت يجبر يلو برهان يوت كركبيو اجتي برهان هيوت مركب انتاي اندحرينا مستي ناي برهان سورس زخونه غويتا انتاي سلا زخونا سلا تطابقنا انتاي كنبرهن جمر مالتي تي كونكشن كونكت مهان مس كريستوسي اقداسي نغري مالتي كبرن ناملاخ يخون يسوع غويتا امين كالي دما انتاي اندحريلنا اتي غوندويني انيلو انتاي اتي غوندويني اني چنفر دما نسخاتكم يو سلازي اتي چنفر مست غوندويني انت اندحر زي كوينو كونكت اندحر زي كوينو ابتي غوندويني اندحر زي تطابيقوسي كابرسو فرخ فري ايكلن يبل سلازي كفر اندحر كوينو تي ويني انتاي خونالو كتابق الله مست غوندي كبرنا املاخ يكون نحناون كنتنسن انت هنقبرن كنبرهن اندحر كويناسي مس كريستوس مسنا يسوع نجر انتاي كنكون علينا كونكت كنكون كنكيل علينا يسوع غويتاي يسوع غويتاي يسوع غويتاي كبرنا املاخ يكون سلازي ولا اب حيل اندحريناسي كل حيل توهيبونيو كل سلطان توهيبونيو سلازي كيدو قبل كلسي سلطان نعنا ذهبنا انتاي مس كريستوس لستطابقنا اب كريستوس سلازلناي كبرنا املاخ يكون كله تزغلص نغرات انتاي زخون كونكت كتكون كلخايو فانكشن زغبر كونكت كتكون طابق كلخا مس كريستوس انتاي كون اتي متنسان مبرهن انتاي يقصل مالتي يسوع كريستوس غويتاي نالازر تذكروا اندحر كوينكم سي الازر بعل مارتا مريم انتاي كوينن اندحريلنا حدا نجر هابن كوينو ابغزن انتاي كوينو اتزفتو اتي انتاي زخونه الازر حميمو يلنسي ماشي يسديدن دحر مسكده انتاي كوينو دونغيسو مسدنغوي انتاي تقابيرو 4 معالت مسحالفوسي يسوع كريستوس مسي دحر مسمصو مريم من مارتان مسين سنتاي لنو اتي تفكرو انتاي تاي تجبرو اتي تفتو الازر انتاي كوينو ميتلو سلازي الازار انتاي كوينو اندحريلنا الازار يسوع كفكرو زغبرو نجر سينيرو كبرنا املاخ يكون he is connected with Jesus مس يسوع انتاي كوينو نيرو حدا سبسي يفكرك هاي اندحر تبلو خينكا فتوكاي تبلو اندحر كوينكا زفتو نجر كيلو الله هيكون عندي سؤال كان سب كيركاسي فتوكاي يفكرك هاي ايبهالني مش يبهالدي ايبهالني مجمريا كونكت كتكون عليك شعون اتو نجر كستاي تجبر مش واو زي سبزي بتعم زفتوي الكاسي كابتيناتو نجر يخا تقبل يسوع الازار كفتو زغبرو نجر سي نيرو مالتي كبرنا املاخ ابيتن بس انغد نيرو مارتان ماريامن سي انتاي غبرا نيرن ني يسوع سي انغدا نيرن شعو الازار حون غنا مسك كريستوس انتاي نيرو طبق زخنه ركب نيرو تتفتو تتفكرو انتاي بقى ميتو ليلنا تلاي خلو سلازي مص 4 معالت صانيحو مسمصص انتاي كوينو بقى حجمو ጨኒ ኾኒ ኸሊ ገለ ምስ በልኦሲ አቤሎ ይሉ ድሕሪኡ እንታይ ገበሮ አተንሶ ይብለና ስለዚ ኮኔክሽን ምስ ክርስቶስ እንታይ ኮኔክትድ ክንከውን ምስ ክርስቶስ ምጥባቕሲ አገዳሲ ነገሪ ክብርና አምላኽ ይኹን ኢየሱስ ጎይታይ እቲ ካልኣይ ድማ ንቃል አምላኽ እንታይ ምግባሪ ምብላዕ ክብርና አምላኽ ይኹን ቃል አምላኽ እንታይ ክንበልዖ ቃል አምላኽ ክንምገበው ቃል በቃሉ ኢና እንታይ ንኸውን ንብርትዕ ቃል እንድሕር ዘየሎ ኩሉ ነገር የሎን ማለት ብቃል ኩሉ ነገር ዝኸውን
ኢየሱስ ጌታ አሜን ስለዚህ ንኢያሱ እንታይ ኢልዎ መሰልኩም ነቲ ኣብዚ ሕጊ መጽሓፍ እንታይ ኮይኑ ተጻሒፉ ዘሎ እንታይ ክትገብሮ እንታይ ግበር ተጠንቀቕ ክትገብሮ መዓልትን ለይትን አስተንትኖ እምበር ነዚ መጽሓፍ ሕጊ እዚ ካብ ኣፍካ እንታይ ይኹን ኣይፈለ ሽዑ መገድኻ ተቐንዕ እሞ እንታይ ይኾነልካ ይሰልጠካ ሕጂቲ ምስላጥ ምክንዋን ኣብ ኩሉ ናብራና ማለት እዩ ትምትንሳዕናን ምብራህናን ኣበይ እንድሕሪልና ኣብ ኩሉ ናብራና every step of our life ክብርና ኣምላኽ ይኹን ኣብ ኩሉ ናይ ህይወትና ጉዕዞ እንታይ ክንከውን ክንትንስእን ከነብርህን እግዚአብሔር ይደሊ አሜን በተሐደ ከይተሳካ በተዘይኮነሲ እግዚአብሔር ሙሉ አምላኽ ክብርና አምላኽ ይኹን እግዚአብሔር እንታይ ሙሉ እዩ ብኩሉ ኣታ ወደይሉ በምንታይ ብኩሉ ክትዕን ደሓን ክትከውን እምነየልካ ኣለኹ ኢልዎ ክብርና አምላኽ ይኹን ብኩሉ እንታይ ክትከውን ክትዕን ደሓን ክትኸውንን እምነየልካ ኣለዎ ኢልዎ ዮሐንስ ኢየሱስ ጌታ ብኩሉ ምጥዓይ ክኾነልና እዩ እግዚአብሔር ዝደሊ ብኩሉ ሰላም ክኾነልና ብኩሉ እንታይ ምትንሳእ ክኾነልና ኣብ ኩሉ ነገራት ድማ እንታይ ክንከውነላ ምብራህ ክኾነልና እዩ እግዚአብሔር ዝደሊ ክብርና አምላኽ ይኹን ኢየሱስ ጌታ ስለዚ ኣበይ ዘሎት ምብራህን ምትንሳእን ዝኸውን ኣብ ምንታይ እንድሕሪልና ኣብ ተቃል ነዚ ቃል ሕጊ ኢልዎ በቃ ነዚ ቃል ሕጊ ለይትን መዓልትን እንታይ ግበሩ አስተንትኖ ካብ ኣፍካ ኣይተፈሎ ሽዑ ትኸይድ መገድኻ እንታይ ክሳለጥዩ ክቐንዓካ ክከናወን እዩ ክብርና አምላኽ ይኹን ምክንዋን ዝኸውን ብምንታይ ካብ ቃሉ ዝተላዕለ ክብርና አምላኽ ይኹን ብጣዕሚ ዝገርመኒ ሓደ ሚእቲ ሓለቓ ዲ ዝበሃል ሓለቓ ሚእቲ ዲ ዝበሃል በትግርኛ ወይ ሓለቓ ሚእቲ በትግርኛ ሕጂ እዚ ሓለቓ ሚእቲ ዝገርም ሰብ ወዶ ወስታይ ኮይኑ ወሲ ከይዱ ናብ ክርስቶስ ኢየሱስ ዳሃር መስገደ እንታይ ገይሩ እንድሕሪሉ ኣብ መገዲ ረኺቦሲ በቃ ንዓሞ ፈውሶ ስታይ እንድሕር ከይሉ ከተንስእ ገለ ምስ በሎስ ንሱ እንታይ ኢልዎ ኢየሱስ ኦኬ ናብ ገዛኻ ክመፅእ እሞ ለስጎ ገለ ምስ በሎ ጎይታ ኣነ ንስኻ ናብ ቤተይ ክትኣቱ እንታይ ኣይኮንኩን ብቑዕ ኣይኮንኩን ግና እንታይ ኢልዎ ሓንቲ ቃል ተዛረብ ኢልዎ ክብርና ኣምላኽ ይኹን ሓንቲ ቃል ተዛረብ ወደይ ድማ ኢልዎ ዳሓር ድማ እንታይ ኮነ ከይዱ ወዱ ድማ ሓዊሩ ረኸቦ ይብል ክብርና ኣምላኽ ይኹን ስለዚ ቃል ኣምላኽ ሲ ፓወር ኣለዎ ክብርና ኣምላኽ ይኹን ትዝኣትወ ናይ እግዚአብሔር ነገርሲ ሓይል ኣለዎ ዝሃለቓ ሚእትሲ ሳምቲንግ ዝረኣዮ ነገር ኣሎ ማለት እዩ ክብርና ኣምላኽ ይኹን ዝተዓዘቦ ነገር ኣሎ ማለት እዩ ኢየሱስ ኣብ ዝኸዶ ነገራሲ ከይዱ ርኢሎ እቲ ዝብሎ ነገራት ክከናወን ከሎሲ ተዓዚቡሎ ማለት እዩ ስለዚ ሒዝዎ ኣሎ ኣብ ውሽጡ ኣንቢርዎ ኣሎ ስለዚ ጥራይ ቃል ተዛረብ እምበር ሓወይ ወደይ እንታይ ክኸውን ክሓዊዩ በሎ ይብል ክብርና ኣምላኽ ይኹን ለዚ እቲ ቃል ኣብ ውሽጥና ክኣቱ ከሎ ምሳና ክቕመጥ ከሎ እንታይ ዝኸውን እንድሕር ኢልና ክብርና ኣምላኽ ይኹን ኢየሱስ ጌታ ምብላዕና ብጣዕሚ ኣገዳሲ ኢሳያስ እዚ ኤርምያስ ብጣዕሚ ዝገርመኒ ሰብ ክብርና ኣምላኽ ይኹን እንታይ ገይሩ ሲልኩም ወ እግዚአብሔር ኢልዎ ንቃልካ ምስ ረኸብክዎ እንታይ ገበርክዎ ኢሉ በላዕክዎ ክብርና ኣምላኽ ይኹን እስኪ ነቲ ጥቃኹም ዘሎ ናይ እግዚአብሔር ቃል ይብላዕ ይበል እስኩ ቃል ኣምላኽ ይብላዕ እዩ ከም ምግቢ እዩ ናይ እግዚአብሔር ቃል ምግቢ እሞ ይብላዕ እዩ እስኪ በሉ ክብርና ኣምላኽ ይኹን ናይ እግዚአብሔር ቃል እንታይ ምግቢ እዩ ይብላዕ እዩ ክብርና ኣምላኽ ይኹን እንታይ ኢሉ እንድሕር ኢልና ወእግዚአብሔር አምላኽ ሰራዊት ወእግዚአብሔር አምላኽ ሰራዊት ቃልካ ምስ ረኸብክዎ እንታይ ገበርክዎ በላዕክዎ ኢሉ ዳሃር ብስምካ ተሰሚየሞ ቃልካ ሓጎስን ፍስሓ ልብን ኮነኒ ሕጂ ፍስሓ ሓጎስ ዘምፅ እንታይ ምንም ነገር ኣይኮነን እቲ ዘምፅ ቃል ኣምላኽ ጥራይ ኩሉ ነገር እንተመፀ እንታይ ዝኸውን እንድሕር ኢልና በቃ ምንም ኣይኮነን ድላይካ ሃብቲ ይምፃልካ ድላይካ ነገር ይምፃልካ ቃል እንድሕር ዘይብልካ ምንም ነገር ሓጎስ የሎ ሓጎስ ብመን ዝመፅ እንድሕር ሓጎስን ፍስሓ ልብን ዝኾነልካ ብመን እንድሕር ኢልካ ነቲ ቃል ብምብላዕካ ነቲ ቃል ብምብላዕኪ እምበር ብኻልእ ነገር ሓጎስ ኣይመፅን እዩ ኣሕዋተይ ብኻልእ ነገር ሓጎስ ኣይርከብን እዩ the only thing ሓጎስ ዝርከበሉ ብምንታይ እንድሕር ኢልና ነቲ ቃል ኣምላኽ ብምብላዕና እዩ ክብርና ኣምላኽ ይኹን ቃል ኣምላኽ ይብላዕ እስኪ በሉ ክበልዐ ድማ ሓጎስን ፍስሓ ልብን
كونني دما praise God ኢየሱስ ጎይታ ስለዚህ ከሙይሉ ኤርሚያስ ክስታይ ክገብር ከሎ ዳዊት ድማ ክዛረብ ከሎ ምኽፋት ቃልካሲ እንታይ ይገብር የብርህ ንገርህታ ድማ አእምሮ ይሄብሉ ክብርና አምላክ ይሁን ክግላህ ከሎና እግዚአብሔር ቃል ጳውሎስ ክዛረብ ከሎሲ አነ ዝዛረበኩም ዘለኹሲ بጥበብ ሰብ بلوجيك بفلسفي ገለገለ ዘይኮነሲ መንፈስ ቅዱስ ብዘረዳአኒ ምርዳይ በመንታይ ክዛረበ ከሎ መንፈስ ቅዱስ ብዘረዶ ምርዳ ወይ ድማ እግዚአብሔር ብዘገላሃሉ ምግላህ ወይ ድማ እግዚአብሔር ሪቪል ከገብረሉ ከሎ ሬቨሌሽን ከመጻሉ ከሎ ካብ እግዚአብሔር ዝተዛረቦ ዘረባታተ ካብትናቱ ነገር አይኮነንቲ ጳውሎስ ክዛረብ ከሎ እንታይ ኮይኑ እግዚአብሔር ሲ እንታይ ገይሩ አብሪዮ እግዚአብሔር ነገራቱ ሁሉ አብሪዮ ስለዚህ እንታይሉ በቃ ሰባት ብጽውጽዋይ ወይ ብገለ ዘይኮነሲ በመንታይ ብርዲት መንፈስ ቅዱስ እንታይ ዝገብር ዘለኹ ዝመጻኩም ዛረበኩም ዘለኹ ብርዲት መንፈስ ቅዱስ ኢሉ ጳውሎስ ተዛሪቡ አብዚ ድማ ዳዊት እንታይሉ ምኽፋት ቃልካሲ እንታይ ይገብር የብርህ ኢሉ እንታይ ይገብር ምግላጽ ቃልካ እንታይ ይገብር የብርህ ንገርህታ ድማ እንታይ ይገብር አእምሮ ይሁን ኢየሱስ ጎይታይ ላዕለ ሁሉ ማን ይዝምህረኩም እንድሕሪልኩም ከአመንገኹም ሲ መምህር ይልኩም አይتصوعሉ ይገርም መምህር ይልኩም አይتصوعሉ እቲ ዝምህር እንታይሉ ናይ እግዚአብሔር መንፈስ ይብል እንታይ ክገብረኩም ስለዚህ ደለይ እንድሕሪልና ኩሉ ካብ እግዚአብሔር ከመሃር ካብ መንፈስ ቅዱስ ከነመሃር ናይ ነፍስ ወከፍ አማኒ እዝንታይ ሐላፍነቲ ክብርና አምላክ አብዚ እንታይና ንገብር እንድሕሪልና ናይ ምንቃሂ እቲ ግሩ አእምሮኹም እንታይ ክኸውን ክነቅሕ ምእንታኒና ንገብር እንበር እቲ ኣብ ገዛኹም ኣብ ውሻጥኹም ምስትቃል ክትኮኑ ከለኹም እግዚአብሔር እንታይ ይገብረልኩም የብርሃልኩም ነጥቃል the simple can understand them ይብል ኣብቲ ናይ እንግሊዝኛ the simple በቃ ቲ ወላ ሓደ ክስታይ ዘይብሉም ዝበሃል እንተኾነሲ as a symbol እንታይ ይገብረ ይርዶ ይብል ንምንታይ ትዘረድ ትዝምህር እቲ ናፍልጠት ሓቂ ሁሉ ዝመርሕ ሲ ማን እንድሕሪልና መንፈስ ቅዱስ ክብርና አምላክ ይሁን ኢየሱስ ጎይታ አሜን ስለዚህ ካብ መንፈስ ቅዱስ ክንመሃር ካብ መንፈስ ቅዱስ ክንሰምዕ መንፈስ ቅዱስ ዝገለሆ መንፈስ ቅዱስ ዘርዓና ነገር እንታይ ክንከውን አቡ ክንክተትዩ ዝግባና ስለዚህ ንቃሉ እንታይ ንበልዖ ከለና አብርሆ ብምንታይ ዝመጽ እንድሕሪልና በቃል አምላክ ይዝመጽ እግዚአብሔር አውሽጥ ቃል አምላክ የመን ሽዑቡ ገይሩ እንታይ ገብረካ ንዝተደለየ ሁሉ ሲ አብርሆት የምጻልካ ትበርህ ትወጽእ በሁሉ ነገር ትከናወን ክብርን አምላክ ይሁን ስለዚህ ውጽአን እንታይ ምግባርን ምትንሳአን ምብራህን ይኸውና በህይወትካ ማለት እዩ ኢየሱስ ንዘላለም ጎይታይ praise God ዳዊት ኣብ 19 እንታይ ኢሉ መሲልኩም ወእግዚአብሔር ንትእዛዛትካ ከም ዘፍቅሮ ረአይሉ እንታይ ኢሉ ንትእዛዛትካ ከም ዘፍቅሮስ እንታይ ይግበር ረአይሉ እንታይ ይገብር ስለዝነበረ ዳዊት ንትእዛዝ አምላክ ሲ ለይተን መዓልተን እንታይ ይገብሮ ስለዝነበረ ይበልዖ ስለዝነበረ ወእግዚአብሔር ንትእዛዛትካ ከም ዘፍቅሮስ ረአይሉ ዳሃር እንታይ ኢሉ መሲልኩም ከም ሳህልኻ ያው ገበረኒ ነቲ ሕግኻ ነቲ ትእዛዝካ ነቲ ናትካ ነገር የፍቅሮ ከም ዘፍቅሮ ድማ ረአ ከም ሳህልኻ እንታይ ገበረኒ ያው ገበረኒ ብዘውት ሎቃልካ ሓቂዩ ኩሉ ፍርድ ጽድቅኻ ድማ ንዘላለም እንታይ ይገብር ይነብር ኢሉ ክብርን አምላክ ይሁን ኣብ ኤፌሶን ድማ እንታይ ኢሉ እንድሕሪልና 6:17 ከም ቁራዕ ርእሲ እንታይ ገይርኩም ናይ ምድሓን ቁራዕ ርእሲ ኣእቱ ኢሉ እንታይ ገበሩ ፕሮቴክሽን ናይ ጸልማት ነገራት እንታይ ከይገብረኩም ንኣእምሮኹም ከይቆጻጸሩ ነታ ተሓሳስባኹም እንታይ ከይብክሎ ምእንታንሲ እንታይ ገበሩ ኢሉ ናይ ምድሓን ቁራዕ ርእሲ እንታይ ገበሩ ኣእቱ ኢሉ ክብርን አምላክ ይሁን ዳሃር እንታይ ኢሉ መሲልኩም ናይ መንፈስ ሰይፉን ማለት ቃል አምላክ ኢሉ ክብርን አምላክ ይሁን ማለት እንታይ ቃል አምላክ ኢሉ ክብርን አምላክ ይሁን ስለዚህ ለሁሉ ነገር ፕሮቴክት ዝገብረና ነቲ ቃሉ እንታይ እንገብር ሆለና ክንበልዖ ሆለና ናይ እግዚአብሔር ቃል እንታይ እንገብር ሆለና ኢየሱስ ጎይታይ ኢየሱስ ጎይታይ ኣብ ግብረ ሐዋርያት ክዛረብ ከሎ እንታይ ኢሉ መሲልኩም ዒስራ 32 ሕጂ ድማ ንአምላኽን ነቲ ከሃንጸኩምን ምስ ኩሎም ቅዱሳን ድማ ክስረተኩም
زخل قال صقو ما حصنكم الله كبرنا أملاخ يكون كسرتكم انت يقبركم هانسكم زخل قال أملاخ كبرنا أملاخ يكون زسرت بزي مسرتنا من يبلنا إجابير كان بزي سرت مسرت نسوغا يسوع كريستوس كالم مسرت كسرت زغل يلبون the foundation ويدما تسور deep inside زتكل أبيهوتنا من يندحرنا يسوع كريستوس نابوي نابتنا قال نجر نايتي مسبلا عنا يسنتينا deep inside انتي foundation نجبر نسرت أبتسور مسرت شو انتي نخوننينا نفاسي مس قالي مس استفل عليه نجر كمس خلصي انتي خون يدفعك جن انتي تخونني خا أيتودقني خا وحج وحزة نفاس نفسه نتابع الدفوة عب كوحي تسري تيامو من نقناقا سعنيبل انتي من نقناقا سعنة انت عب حساس سرتت جن انتي the same كستاي مسا دفع أودا دقا دم انتي كونيبل عب يكونيبل لذي عب قالو خنسرت نايك قالو نجر كنحز كلنا انتينا نخون تحريلنا متنسان مبرهن يخونا بهوتنا يسوع نزل عالم قيتاي أبتسال سيتي ناي الله خسرح تسال سيتي دمانتا كنتنسن كنبرهن أتا أقربوا تنتهي اندحرينا أمناي أملاخ خسرح انتهي مقبر مختات ويدما مئتاو ويدما انفول مقبر ناي أملاخ خسرح نخسر رحسي موف باي كاهن كقبرك كهولك زيابير سي انتهي كونه سويلو شومتك بكاوي قال زي كونه سي انتهي كتكوني أبتنا إكزيابير إيو أبتنا إكزيابير سرح انتهي كتكون أكتيف كتكون ويدما إيو إكزيابير انتهي جيركا كهان أملاك جيركا كبرنا أملاك يكون كابت سلمات نبزغر برهان زيت سواعكا انتهي تكبريها أمنا إكزيابير إيو أمنا إكزيابير نجر انتهي كتساتف ويدما كتعيم انتاني كبرنا أملاك يكون يسوع نزل عالم قويتاي انتهي له مسيلكم إساياس 40 كلتن اتن سمايات زفترهم زقترون نمدري نسا اتبقلون زسرحه نتي ابعا زلو حزبخا تنفاس زهابه نتوم ابعا زملالسو دما منفس زهابه اغزيابير املاح كمزي بلالو انتهي زبل زلو اندحرينا عينت عورات من انت تكفت انت هتكون عينت عورات من انت كخفت اسكي ددحري بلو نعخاتكم كم زخنه انافلتكم كبرنا املاح يكون عين تعورات من انتان كخفت نسرات كبيت معسرتي نتوم ابصل ما زنبروخا كم معسرتهم من انت خوصوم اغزيابير املاح زصوعني بيدو غيرو دما زحاجزني زحلونن كيدانا حزاب زغبرنن برهان حزاب زغبرنن اغزيابير سلازي كتبره اغزيابير نا اغزيابير مدب نا اغزيابير اجندا سنتاي بقى كنبره منتانسي اب كله ايو املاح كنوافر اب ايو املاح كنعيم انتان يدل مالتي كبرنا املاح يكون يسوع غويتاي دانيال دما خدارب كمزيلهم توم طبيبان كم من صبراق طفريم انتي من صبراق طفريم توم طبيبان انتيم زغبرو ينصبارقو ወይ ድማ ብርሃን ይኾኑ ብርሃኖም እንታይ ይኸውን ይደምቕ ክብርና አምላኽ ይኹን እቶም ንብዙሓት ናብ ጽድቅ ዝመርሑኻ ከም ከዋኽብቲ ንዘላለም ዓለም ክበርሁ የሚሉ በቃ ዝኮነ ዓና ዝተዋሃበ ነገሪ ክብርና አምላኽ ምትንሳን ምብርሃን ናይመን ናትኪዩ ናትካይ ክብር እግዚአብሔር كبرنا أملاك يكون يسوع نزل عالم قويتاي كبرنا أملاك يكون سلازي እግዚአብሔር ሲ ንዳዊት ክሪኦ ከሎ ኣብ ዘመኑ ሲ ንፍቃድ ኣምላኽ ንዕዮ ኣምላኽ ንስራኽ ኣምላኽ ምሰገልገለስ እንታይ ኮነ ይብል ዓረፈ ይብለና ዳዊት እዚ ከም ልበይ ኢልዎ እግዚአብሔር ዳዊት እዚ ከም ልበይ ኩሉ ፍቃደይ ድማ ዝገብር ኢሉ ክብርና ኣምላኽ እዚ ከም ልበይ ኩሉ ፍቃደይ ድማ ዝገብር ሰብኣይ እንታይ ገይረ ኣለኹ ኢሉ ረኺበ ኣለኹ ኢሉ እግዚአብሔር ክብርና ኣምላኽ ይኹን እግዚአብሔር ዶ ይርከበና እግዚአብሔር ዶ ይጠቀመልና እግዚአብሔር ዶ ትናቱ መደብን አጀንዳን ክንገብር በቃ ኣብ ህይወትና ዶ ይጠቀም
كبرنا أملاك يكون يسوع قويتاي يسوع قويتاي ترابعي تدمّا أنت متنسانا مبرهنانسي بمنتاي بقدسنا ممللاسنا تبقدسنا ممللاسنا right stand with God مهلاوزناس very important نمبرهن انتاي مقبار نمتنسان نمبرهنسي righteous دخونه ويدما مس እግዚአብሔር ትክክለኛ ቃውማ ከለውና ይድለ ማለቴ ክብርና አምላክ ይሁን መገድ ጻድቃን እንታይሉ ከምብርሃን እንታ ወገግታ ፍጹም ዓቲክ ሰዓት ዝኸውን ካ እንታይ እንዳኾነ ይዝኸይድ እናወሰኸ እናደመቀ እናበረኸ እንታይ እንዳኾነ በቃ እናወሰኸ እምበር እንታይ ይከውነኒ አይጠፍእን እዩ ማለት እዩ ክብርና አምላክ ይሁን እቲ ምድማቅናስ እንታይ ዝኸውን እንዳወሰኸ ይዝኸይድ እንዳበረሃና ኢና ንኸይድ እናወሰኸና ኢና ንኸይድ ኢየሱስ ንዘላለም ጌታዬ አነ ዝገርመኒ ኢዮብ ببزح نجارات إيوب ناي أملاك سب ببزح نجارات زحلفة بزح مكراز متسو دك كلهم زسانة نبرة كله زسانة تزلوا تحسوا كله زسانة سبي قن بتعمل زجر من سبي زي سبسي بك نجارات كله استايم سكونة سبيتو على خير ترفسي أنتي لا بك نجزيابير كحدمو موت سجاب تبلو زخونة سبي بك سجن أنتي كينو كزارب كله بتعمل زجر مني እግዚአብሔር ብዛዕቡም ሰይጣን እንታይ ገውን መስልኩም እንታይ ገውን ዝወደ ይሪኻ የዶ ከመይ ዝበለ ክስታይ ገለ ይብሎ ኢዮብ ናቶም ክስታይ አይፈልጦን እንታይ ይኸውን አለው ኣብ ሰማያት አይፈልጥን ሰይጣንን እግዚአብሔርን ዝገብርዎ ክታ አይፈልጥን ንሱ ግን እንታይ ገይሩሎ ንእግዚአብሔር ግን ፈልጥወሎ ንእግዚአብሔር ግን ፈልጥዎ ስለዘሎ እንታይሉ እንድሕሪልና እግዚአብሔር ይመስገን ንጽድቀይ እንታይሉ አጽኒኤ ይሕዞ ይሉ እንታይሉ ንጽድቅ እንታይ ገብሮ አጽኒኤ ይሕዞ ከቶን አይሰዶን ካብተን መዓልትታተይ ልበይ ስለ ሓንቲ እኳ እንታይ ትገብረንነ አይተናቅፈንነ ይሉ ዝገርም ሳቢ ብጣዕሚ ዝገርም እዩ ኢዮብ ንጽድቁ ሒዙ አይለቆን ድማ በቃ ሒዙ ሲ ምስታ ጽድቁ ክመውት እምበር ዋላ ይሙት ሲ በቃ ናይ እግዚአብሔር ጽድቅ ሲ ምስአ ክቀበር ይሕሸን እምበር ካብ ናይ ጽድቀይ ካብ ናይ አምላክ ነገር ምምሳሌ ወይ ድማ ራይቸስታን ምስ አምላክ ሙኻነይሲ እንታይ ይኾነኒ አይነቃነቀኒ በቃ አውየ ዝመውት ኢየሱስ ንዘላለም ጌታ አሜን ክብርና አምላክ ይሁን እቲ ሓሙሻይ ድማ እንታይ እንድሕሪልና ንናይ አምላክ ተስፋታት ኣብ ህይወትና ምጽዋ ክብርና አምላክ ይሁን a promise of God እንታይ ክንጽውዖ ቲ አምላክ በዚ ሁሉ ስታይ ምስ ዘአተዎ ምስ በላዕና ይወስታይ ምስ ገበርና ያሲ እቲ ናይ እግዚአብሔር ፕሮሚስ እቲ እግዚአብሔር ዝሃበና ተስፋታት እንታይ ክንገብር እናጸዋዕና ክንነብር እናአወጅና ክንነብር ድማ ይግባአና ማለት እዩ ክብርና አምላክ ይሁን ኣብ ሮሜ 8 እንታይ ኢሉ መልሲልኩም ነቲ ዝሪኦ ተስፋ ዝገብሮስ እዚ ተስፋ ይኮነ ነቲ ዝሪኦ ተስፋ እንድሕር ገይሩዎሲ እዚ ተስፋ ይኮነ ንምንታይ ጨቢጥወሎ ግን ተስፋ እንታይ ማለት እንድሕሪና ነቲ ዘሪኦ ተስፋ እንተ ገበሮ ግና ብትዕግስቲ ይጽበዩ ማለት እዩ ክብርና አምላክ ይሁን እምነት ሲ ነቲ ተስፋ ዝገበሮ ነገር ርግጽ ምግባር ነቲ ዘይርአ ነገር ድማ እንታይ ምግባር ምርዳ ኢሉ ክብርና አምላክ ይሁን እታ ተስፋ እንታይ እንድሕሪና እታ ተስፋ ሁሉ ግዜ እንታይ ዘይተፈጸመትያ ግን ከም ትፍጸም ብናይ እግዚአብሔር ነገር ተአማሚናስ እንታይ ንገብሮ ንውጆ ክብርና አምላክ ይሁን ንዛረቦ ነገሪ ክብርና አምላክ ይሁን ኢየሱስ ጌታ እቲ ትጽቢት ጻድቃን ደስታዩ ተስፋ ረሲአን ግና ጥፋቲ ትጽቢት ጻድቃን ክብል ከሎ ትጽቢት ክብል ከሎ እንታይ ኣብትና እንግሊዘኛ ሆፕስ ይብሎ ተስፋታት ማለት እዩ ተስፋታት ንጻድቅ እንታይ ደስቱ እዩ ናይ እግዚአብሔር ተስፋ ክትውጅ ከለኻ ናይ እግዚአብሔር ነገር ክትውጅ ወለኻ ነቲ ጻድቅ እንታይ ደስቱ እዩ ደስታ ዝመጻልካ እንታይ ነቲ ናይ እግዚአብሔር ነገር ነቲ ናይ እግዚአብሔር ተስፋታት ብምእዋጅ ናይ ክብርና አምላክ ይሁን ኢየሱስ ንዘላለም ጌታ ተስፋ ረሲአን ግና እንታይ ጠፊ ኢሉ ክብርና አምላክ ይሁን ኢየሱስ ንዘላለም ጌታ ዳዊት ድማ እንታይ ኢሉ መሲልኩም ነዚ ተስፋ ክስታይ እንዳዘከረ ወእግዚአብሔር አምላክ ተስፋይን ካብ ንእስነተይ ጀሚርካ እምንቶይ ንስኻ ኢኻ ሞ ኢሉ
እንታይ ሎ ዳዊት ክዛረብ ከሎ ወእግዚአብሔር አምላኸ ተስፋይን ካብ ንእስነተይ ጀሚርካ እምንት ወይ ንስኻ ኢኻሞ ወአምላኸ ካብ ኢድ ረሲ ካብ ኢድ ዓመፀኛ ገፋዓን እንታይ ግበረኒ አናግፈኒ ኢሉ ክብርን አምላኽ ክውጅ ከሎ እንታይ እንድሕሪል ነው ናይ እግዚአብሔር ፕሮቴክሽን ናይ እግዚአብሔር ኢድ ክጋርዶ ናይ እግዚአብሔር ነገር እንታይ ክኮኖ ጋርድ ሺልድ ክኾኖ ሲ እናአወጀ ተስፋታቱ በቃ ተስፋታቱ ካብ ንእስነቱ ጀሚሩ ሲ ናይ እግዚአብሔር ተስፋ በመዋጅ ዝመላለስ ዝነበረ ሰቢ ኢየሱስ ጎይታይ زحلف سليحونا كمهر كله بزعبا انتي بزعبا تا خزارب كله سي اب إساياس تنبيت إرمياس 10 شمونتن اب እግዚአብሔር ዝውከል ኢሉ اب ተስፋታቱ ዝውከል ትጽቢቱ اب እግዚአብሔር ዝገብር ሰብ ብሩኽ ኢሉ አምንታይ اب ተስፋ ናይ እግዚአብሔር ابቲ ናይ እግዚአብሔር ነገር ዝውከል ሰብ ንሱ እንታይ ብሩኽ ኢሉ ዳሃር እንታይ ኢሉ ንሱ ከምታ اب ጥቃማይ እተተኽለ ሱራ نابرو بعبيلو زسافع وعين تمس انتهي خونني وعين تمس اي تفرهن قصلاخا لميعي نبر بعمد دركي اي تنكرن كام مفرايون اي تقارصن حج انتهي زخون دحريك تسفاتاتنا املاخ زحازه سب كل غزي انا لملمه انا فري انا برهه انتهي እንዳሆነ እና ተንስአ ክኸይድዩ ዝኸውን ማለትይ ክብርን አምላኽ ይሁን ኢየሱስ ንዘላለም ጌታዬ ስለዚህ اب هوسي كزارب كله انتاي له مسيلكم اب 10:4 مساخم انتاي غبرو يلو قالو سدو انا قالينا نوسدو انت تسفاتات انت እግዚአብሔር ተስፋታት እግዚአብሔር ብዛዕባኻ እግዚአብሔር ብዛዕባ መነባብራኻ እግዚአብሔር እቲ እግዚአብሔር ተስፋታት ብዛዕኻ ዝተዛረበ مساخم قالو سدو انتاي غبرو يلو ናብ እግዚአብሔር ድማ ተመለሱ ይሉ ሳቶም ኣብቲ ዘመንቲ ክዛረቦም ከሎ እንታይ በሉ ይልዎም كل عبسانا يقرب لنا سناي كأتقبل نحناون أب كندي أرحو مسواتي كنافرنا خنقرب الكينا بلوويل زي أتوم أبي أبولي كدان زنبرو بزعبا مسواتي بزعبا زحرر نجر مالتي نحنا جنا نابي زيابير مسأنا انتي مسجاننا خنقربلو مئزازنا خنقربلو كل نجراتنا كنقربلو كمتي أبك ألكا تصحيفو زلو كمو خينا خنمبلالس انتي خنقبرو خنكلالنا نا زيابير كان قال مساخم موسدومو انتي غبرو اوجو تزاربو بلو كبرنا املاخ يخون شعو ابيوتكم نا እግዚአብሔር متنسان مبرهن كخون اسكي كابزلنا ينتسمو كنصلينا كبرنا املاخ يخون እግዚአብሔር اب كل ነገራትና ከተንሳና እግዚአብሔር اب كل ነገራት متنسا كخون اب كل ነገራት مبرህ كخون ኢየሱስ ክርስቶስ ስም እግዚአብሔር ነህዝብኻ ከተተንሶ ጽልለኹ ነህዝብኻ እግዚአብሔር ካብ ዘለዎ ነገራት እግዚአብሔር ንስኻ ከተተንሶ እግዚአብሔር ካብቲ ኾፊልዎ ዘሎ ካብቲ ምንቕና ሲኢንዎ ዘሎ ነገራት ኩሉ እግዚአብሔር በኢየሱስ ክርስቶስ ስም متنسا يخونلو بلالخو متنسا يخونلو بلالخو اتسايو እግዚአብሔር متنسا يخون بلالخو متنسا يخون بلالخو مبرህ يخون بلالخو እግዚአብሔር ኣብ ጸልማት ብርሃን يخون بلالخو ኣብ ጸልመተ ነገራት ኩሉ እግዚአብሔር ብርሃናትካ ይብርሃሉ ይብላለኹ እግዚአብሔር በኢየሱስ ክርስቶስ ጸልማይን ጌታ እያበራ በሳት በደመና እየመራ ክፉ በሆኑብኝ ቀኖች ፈንታ ደስታን አጠገበኝ የኔ ጌታ ጨለማዬን ጌታ እያበራ በሳት በደመና እየመራ ክፉ በሆኑብኝ ቀኖች ፈንታ ደስታን አጠገበኝ የኔ ጌታ ምን እላለሁ ምስጋና ላንተ ሞልቻለሁ ምን እላለሁ ጌታ አምላኬ አከብራለሁ
ቃልك ወራውን ዘምረው ምድር አለው በዝመፀና ቃል እንዳጸለና ሓደሽተ ሰባት ንመጀመርታ ጊዜ ዝመጻእኩም ንጎይታን ኢየሱስ ክርስቶስ ድማ አብተይ ጎይታ ህይወተይን መድወተይን ክገብሮ እትብሉ ትውስኑ ሰባት እንተዳ ኣለኹም ንዓኹም ሓፂር ጸሎት ክንጸልይ ባህ ይብለኒ ቅድሚ መወዳእታ ገጽና መኸና ንመጀመርታ ጊዜ መጽአ ንጎይታ ድማ ኣብ ህይወተይ ጎይታ ህይወተይ ክገብሮ የደለ የዝብል ሰብ ተዳ ኣሎ ኣብ ዘለዉ ንምልክት ኢድካ ወይ ኢድክ ኸተርኢ ንእግዚአብሔር ይመስገን ኣብ ዘለኻዮ ወይ ኣብ ዘለኽዮ ንምልክት ኢድካ ወይ ኢድኪ ክጸልየልኩም ጥራይ ሓፂር ጸሎት ሃሌሉያ ካልኦት ኩላትና ምስ ዝመጸና ቃል እንዳተሰማማዕና ንጸልይ እዚ ዘመን እዚ ኣብ ህይወትኩም ብኩሉ ኣቕጣጫ ናይ ህይወትኩም ብሽም ኢየሱስ ምትሳእ ይኹን ተሰማምዑ ምስቲ ቃል ኣብ ህይወትኩም ብኩሉ ዳይሬክሽን ናይ ህይወትኩም ምጥጣዕ ምፍራይ ምትሳእ ምብራህ ይኹን ሃሌሉያ نايتنسى جزء يخون لكم سناينة أملاك أبيوتكم عبيها مخانو على بقول له أعطيتنا هيوتكم منفسه هيوتكم سقاوي هيوتكم أب كل نتفتاتكم بيسوسم ما تنسى يخون بلالهم مغنياتك سيابير سنايو مغنياتك سيابير حيوه يا أملاكيو عبدي غماي سنيها عبرتعاي سنايها يدعم حساب سنايها سيلوا وتبارخا سيلوا وتبارخا سيلوا وتبارخا وكسابير وكسابير حسابات كان عي وطوكي زسناي ولوكي أسكبل وانبري وكسابير وكسابير حسابات كان عي ولوكي زسناي ولوكي زسناي وكسابير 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 حسابات كان عي ولوكي زسناي ولوكي زسناي عبد خمي وي عبد خمي سناي هاليلويا
እግዚአብሔር ነው ብርሃኔ እግዚአብሔር ነው መድኃኒቴ እግዚአብሔር ነው ብርሃኔ እግዚአብሔር ነው መድኃኒቴ ሃሌሉያ እስኪ ደግሞ ባለታ ተጋይት ቆይታዛ أماخلنالو استعد الهبو نزم الفسس زي اللواوة دادا ديالا بنانا نموت يالا ديالا دادا يرا دادا دانا نانا هاليلويا هاليلويا هاليلويا
አሻዳዳዳና ሞዬ ይራዳዳናናናናናና ማናናናና አቻዲያላ ኬማዶ የቻናናናናና ሃሌሉያ ይኹን መብራህ ይኹን ምልምላም ይኹን ምጥጣዕ ይኹን ምትሳ ይኹን እብላለሁ ድሌተይ እዚ ይበልዎ ናፍቆተይ እዚ ንዓኻ ክትስእ ንዓኻ ክበርህ ንዓኻ ደው ክብል እዚ ይኹን በልዎ متنسى يخون أب فاينانسكم متنسى يخون أب حداركم متنسى يخون أب تحستكم بيسوس متنسى يخون متتعيخون بلالله ململام يخون زيابيهر يبارخكم تقود ما يبزح لكم بت يسوس أمسك الزود ودو برختنا عملاخ بيسوس سم تملالسو أجاركم أبرغت يرجعون زت على ركم زبالة كله كفوا منافستي نزل
ዓለም ከብዶ እግርኹም ይረገጽ ዘመንኩም ብሩኽ ይኹን ስኹም ትትንክፍዎ ዘበለ ኩሉ ህይወት ይሃልው ንእግዚአብሔር ትጽበይዎ ዘበለ ብምሉእ ኣቕጣጫና ህይወትኩም ብኢየሱስ ስም ሓድሽ ደገ ይከፈተልኩም መጎስ እግዚአብሔር ኢድ እግዚአብሔር ኣብ ኩሉ ሁነታትኩም ብኢየሱስ ስም ቀቀዲሙ ይሕለፈልኩም ብሽም ኢየሱስ ብሩኻት ይኹን ላይባር